ሰላም ክቡራትን ክቡራንን ተኸታተልቲ ኤሪትሪያን ሜድያ ኔትወርክ፣ ከመይ ቀኒኹም? መበል 25 ክፋል ሕክያ ምስ ወዲ ኸረን ሒዝና ተመሊስናኩም ኣለና። ክሳብ ፍጻሜ ክትከታተሉና ዕድሜና እዩ። ከምቲ ወትሩ ድማ ብርእይቶኹምን ብሓሳባትኩምን ከተሰንዩና ተስፋ ንገብር። ክሳብ ፍጻሜ ተኸታተሉና። ናብቲ ዕላል ከስግረኩም እየ። ሕራይ ወዲ ኸረን፣ መጀመርታ ጌሽካ ቀኒኻ ነርካ። በቲ ዝገሽካዮ ከመይ ሓሊፉ፣ ከመይ ነይሩ ዳዕሪት? ብሓፈሻ ተዘክሮኻ ምዕልለና። ናብቲ ናይ ሎሚ ዛዕባና ክንሰግር ኢና። ብጣዕሚ ልዋም ጋለይ ጽቡቕ ነይሩ። ምኽንያቱ ተገዲሰ ዝወረድኩዋ ለብዘበን እያ። ብገለ ኣጋጣሚታት ሓልፈካ እንዲ ይሓልፈኒ ነይሩ፣ ገለ ብገለ። ለብዘበን ግን ምስታ ዝፈትዋን ዘኽብራን ኣደይ ምውዓለይ ናይ ብሓቂ ደስ ኢሉኒ። ምኽንያቱ ብህይወት ኣለዋ ኣዴኻ? እዋ፣ ኣለዋ፣ ኣለዋ። ኣብ 15 ክፋል ሕጂ ምስ ሓደ ወዳ ምስ ምዃነይ፣ ፍሉይ ባህታ፣ እንታይ ባህታ ፈጢርለይ ከዓ፣ እቲ ገዛውቲ ብምሉእ ናይቲ ከባቢ ገዛኣ ዘለዉ ጎረባብቲ ብምሉኦም ምምፅኦም ናይ ብሓቂ ገለ ባህታ ፈጢርለይ ይብለክ ኣሎ። ብልብኻ ደስ ኢሉኒ። ጽቡቕ ከዓ ሓሊፍኒ። እወ፣ ኣዕሩኽተይ ከዓ ብምሉኦም ምስ ኩሎም ገዛውትና እዞም ዝብጻሕ ኩሎም ከዓ በጺሐዮም። ብጣዕሚ ሕጉስ፣ ሕጉስ መዓልቲ ኣሕሊፈ። ጽቡቕ። ኣብ ንግደት ዳዕሪት እንታይ እስከ ብፍሉይ ትዝከር? እንታይ ኣሎ ዝዝከረካ ክሳብ ሎሚ ካብ ዘበዓልካዮ? ኣነ ሕጂ እንታይ ተራእዩኒ መሲልኪ፣ በቲ መእተዊ ኣለዎ እንዲ ናይ ማርያም ዳዕሪት ንቕድሚት ክትኣቱ ከለኻ ካንሸሎ ኣላታ ብቕድሚት ጎልጎል ካሎ ቀደም። ሕጂ እንታይ ረኣየኒ፣ ቀደም ጨራሩ ሸይጥና ንሓንቲ ጭሩ 5 ሳንቲም ኢና ንሸጣ ነርና። ከምኡ ስርሐይ ነይሩ ቀደም። ንእሽተይ ከለኹ ከምኡ ገብር ነይሩ። ንዳዕሪት ኢልካ ጨራሩ ትሸይጥ፣ ገለ ትሸይጥ፣ ኳትራ ትሸይጥ፣ ገለ ትሸይጥ። ንምንታይ ትሕዝወን ከ እተን ጭሩ? ብሸረኽ ዝበሃል ኣሎ። ሕጂ ርግቢት እንድሕር ኮይና ወይ ኳትራ ተኮይና ሓርካም እያ ትሽየጥ። ርግቢት 50 ሳንቲም። ከምኡ ትሸጣ። ንቆለወይ ኣብ መዘናግዒ ዝሽየጣ ማለት ብእግረን ፈትሊ ገብሩለን ገለ ገለ። ሕጂ ዝተዋህልሎ እቲ ገንዘብ ብኡ ጌርካ ከ ኣውቶቡስ ናይ እዚአን ሰተያ ትፀዓን። ብሕርካም ካብታ ጅራፌር ርኢኻ ናብቲ ማርያም ጎልጎል ዘላ ኣብኣ ትወርድ። ብሕርካም ሓንቲ ቅጥቃጥ ማለት እዩ። ዓበካ ትበሃል ብብሌን። ሕርካም ዓበካ እያ ትበሃል። ዓበካ? ዓበካ። ዓበካ። እወ፣ ብኣ ተሰቒልካ ብኣ ትበሃል። ሕጂ እንታይ ትረኣየኒ? የማኑ ጸጋሙ ብነጀው ወገን ናብዚ ኩርባ ዓይነት ኣሎኒ የማን ገጽ ንላዕሊ ገጹ። ሕጂ እቲ ብሬን ተኺሎም እቶም ወተሃደራት ናይ ደርጊ ኣብቲ ሚም ዘሎ ተር ዝበለ ሚም ብሬናት ኣብኡ ተኺሎም፣ ኣርበጅኡ ተኺሎም፣ እሱ ይሰኣለኒ ኣብ ኣእምሮይ። ሰለስተ ኣርባዕተ ኮይኖም፣ ሙሉእ ናጽነት ስለ ዘይነበረና በርደግደግ እንዳልና ኢና ኣቲና ንወጽእ ነርና። ወላ ብንኣሽቱና። ምክንያቱ ኣብ ትሕቲ ቁጽጽሮም ኢና ነርና ማለት እየ። ሕጂ ንሱ ኣብ ኣእምሮይ ስእሊ ከይገደፈ ኣይሓለፈን። ተራእይኒ፣ ብዙሕ ተራእይኒ። ምስ ከምኡ መማህርተይ ዝነበሩ፣ ልዋም፣ ነዚ ዓዲ ከምቲ ዝብሎ ንኩሉ ግዜ ዝኾነ ዕንጨይቲ ወይ ገረብ ወይ ደንጎላ ከፊልና ኣይኮንናን ኣምጺእናዮ። ሰብ ከፊልና ኢና ኣምጺእናዮ። እቶም ምሳይ ኣብኡ ኮካ ዝሰትዩ ነይሩ፣ ሻርባት ዝሰትዩ ዝነበሩ ተሰውኡ ደቂ ገዛውተይ ከኣ ብልክዕ ተሳኢሎምኒ። እቲ ዝግባእካ ትኸዶ ንግደት፣ ማርያም፣ ገለ ትኸዶ ዝኾነ ሃይማኖት ከኣ ነቶም ዝተፈለዩ ካባኻ ብጾትካ ጸሎት ንምዕራግ ስለ ዝኾነ ምስኦም እንሻላህ ተራኺበ ኸውን ብጸሎተይ ይብል። ዘለኣለማዊ ይዘከሩ። እዋ። ኣብ ሹቕ ምናልባት ትዝክሮ እንታይ ኣለካ፣ እንታይ ሕኪ ኣለካ እስከ? ወይ ዕዳጋ? እዋ፣ ሕጂ እቲ ብቐዳማይ ብቐዳም፣ እዋ። ቀዳም ውርድ ምስ በልኩ ንግሆ እየ ወሪደ ካብዚ። ንግሆ ምስታ ቀዳመይቲ ኣውቶቡስ። እዋ። ኣብኡ ከለኹ ቴሌፎን ደዊለሎም እቶም ኣዕሩኽተይ ኣብቲ መሓዝ ዝብልዎ ኣሎ ናይ እንዳ ድረኡ ናይ ከረን። መሓዝ? እዎ፣ መሓዝ ዝብልዎ። እረ። ዕጻ ማለት እዩ። ኣብኡ ኣሎ ዕዳጋ ኣጣል ሽየጥ እያ ናብኡ። ኣብኡ ወሪደ ተቐቢሎምኒ ንትርሓስ ንገዛ ኣሕሊፈ እየ። ኣነ ኣብኡ ክገዝእ ኢለ ኣብኡ ተኣልየ። ኣብኡ ተጸጊዕና በቲ በቲ እቲ ሰብ ኩሉ ገዝእ ነይሩ። ሸወድወድ እውን። ኣነ ሕጂ ከም ትፈልጥዮ ልዋም ኩሉ ነብሰይ፣ ምስትብሃል እዩ። ዓይነ ስውር ትኾንካ ምስትብሃል ኢኻ ትኸውን። ጠጠው ኢለ የስተብል ሓንቲ ዓባይ ሰበይቲ መጺኣ ክንደይ ኢልካ እያ እዛ ጤል ኢላት። ገለ ኢልዋ እቲ ዋጋ ናይ ዝክሮን እዩ። ገለ ኢሉስ ድምፂ ስሒብዋ እዩ። ደሓን በል ኢላቶ። ስጋ እኮ ኣለዋ ኣደ። ስጋ ኣለዋ፣ ሕዛ እሞ ስጋ ኣለዋ። ብደጊ ኣይትረኣያ፣ ውሽጣ ስጋ ኣለዋ፣ ስጋ ኣለዋ ኣብዚ ሒላ። ኣነ ከምዚ ኢለ ብኢደይ ከም ዝግብር ቢለ ሕዝ ኣቢለያ። ኣይነበራን እንታ ጤል ዕባራ እያ። ኣደ ኢሉ ስሕብ ኢሉ በቲ ኣታ ሕዛግ ኢላቶ። በቲ ነጸላ። ስጋ ኣለዋ እኮ እያ ዝብለካ ዘለኹ። ኣነ ከትምትሞ ኣለዋ ኢለካ ድየ ኢላቶ። እሳ ኣጋጢማትኒ ትርዋ። ሰሓቕ በይዘ። ኣነ ኸ ትምትሞ ኣለዋ ኢለካ ድየ ኢላቶ። ኣንታ ሓወይ ስጋዕ ኣብ ትምትሞ ትወርድ ዘይትገድፋ ኢለ። ኣዝያ ስሒቐ፣ ከምኣ ኣጋጢማትኒ ኣጋጣሚ። ጽቡቕ። መቸም ምስ ሸቃጦን ምስ ገዛኢን ዘየጋጥም ዶ ይበሃል የለን። የለን፣ የለን። ጽቡቕ። ሕራይ፣ እዞም ተኸታተልትና ከም ቀደምኩም ዶ ይድውሉልካ ኣለዉ? እንታይ ኣለዎም ደሃይ እስከ? ሎሚ እዚ ቅነ መዓልቲ ናጽነት ገለ ገለ እንተዘይኮይኖም፣ ዳርጋ እቲ ብርትዕ ዘሎ ከም ቀደም ምድዋል ኣይነበረን። ምኽንያቱ፣ ነናትና ውራይ እንዲ ቀኒና። ነናህና ውራይ እኳ እዚ ናይ ናጽነት፣ ቅድሚ ናጽነት ዘሎ ክልተ ቅነ፣ ድሕሪ ናጽነት ዘሎ ክልተ ቅነ ኣብ ሙሉእ ዓለም ስለ ዝካየድ፣ ኩሎም ካብ ናቶም ከምዚ ብድምጺ ሓፋሽ ንከታተሎ ዘለና፣ ኩሎም ኣብ በቦትኦም ስለ ዘብዕልዎ፣ ኮርቱም ኣብዚ ከባቢና ከይተረፈ ስለ ዘብዕልዎ፣ ንዓና ንኽድውሉልና ግዜ ረኽቡ ኢለን ኣይሓስብን እየ። ብኸምኡ እየ ዝወስዶ። ናብኡ ድሂቦም ከም ዘለዉ ከኣ ርድኣኒ። ሕጂ ዳርጋ ኣብ ምጽፋፍ እዮም ዝኾኑ። ሕጂ ግን ናይ መዓልቲ ስውኣትና ከኣ ስለ ዘለና ብኡ መንጽር እዩ ክኸይድ። እወ፣ ሓቂ በዓላት፣ እወ። ሓቂ። ከም ዝበልካዮስ ኩሉ ወርሒ ግንቦት ብበዓልን ብጽምብልን ስለ ትሓልፍ፣ እወ። ምናልባት ነቲ ካልእ ተወንዝፎ ትኸውን። እወ። ሕራይ፣ ጽቡቕ። እስኪ ተኸታተልትና ብፍሉይ ብዛዕባ ሓዳር፣ ወዲ ኸረንሲ ኣብ ሓዳር ነዊሕ ዓመታት ተመክሮ እዩ ዘለዎ። ምስ በዓልቲ ቤቱ ትርሓስ ከኣ ጽቡቕ ናይ ሓዳር ግዜ እዮም ዘሕልፉ እሞ፣ እስኪ ካብ ተመክሮኡ ገለ ይበለና ዝብል ርእይቶ ኣለዎም እሞ፣ ብዛዕባ ሓዳር መጀመርታ እንታይ ምበልካ? እስኪ እንታይ እዩ ሓዳር? ሓዳር፣ ልዋም ጋለይ፣ ኣነ ብልቢ ክብለኪ ምቁጽጻር እየ ዝብሎ። ሓዳር ማለት ነብስኻ ምምላኽ ማለት እዩ። ሓዳር ማለት ህይወትካ ምስራዕ ማለት እዩ። ሓዳር ማለት ቤተሰብ ምቋም ማለት እዩ። ሓዳር ማለት ሃገር ምቋም ማለት እዩ። እዚኣ ንብላ እኮ እታ ሓዳር እንድሕር ቆይማ እታ ቤተሰብ ክትቀውም እያ። እታ ቤተሰብ ትውለድ ውላድ ማለት እየ። እቲ ውላድ ምስ ተቆመ እቲ ቤት ትምህርቲ ክህሉ እዩ። እቲ ቤት ትምህርቲ ተልዩ እቲ ሕክምና ክህሉ እዩ። እቲ ሕክምና እንተልዩ እቲ ወረዳ ድዩ ክትብልዮ፣ ቀበሌ ድዩ ክትብልዮ፣ ዞና ድዩ ክትብልዮ ኩሉ ክቐውም እዩ። ከምኡ እንዳለ ናብ ዞባ ከይድ፣ ካብ ዞባ ከዓ ሃገር ይኸውን። ድሕሪ ሃገር ኣህጉር ይኸውን፣ ድሕሪ ዓለም እዩ ዝትከል። ልክዕ። ሓዳር፣ ቁኑዕ ሓዳር እንተዘየልዩ ግን እዚ ዝብለኪ ዘለኹ መሰረታዊ ነገራት ዝበሃል ናይ ወዲ ሰብ ኣይህሉን እዩ። ኣይህሉን እዩ። ቁኑዕ ሓዳር ተልዩ፣ ጥዑይ ሓዳር፣ ምዕሩይ ሓዳር እንተልዩ ግን እቲ ዝውለድ ከማን ምዕሩይ እዩ ዝኸውን። ምኽንያቱ እዞም መብዛሕትኦም ዓበይቲ ኤርትራውያን፣ ኣነ ኣብ ዲሲ ሰምዕ፣ ኣብ ቢቢሲ ሰምዕ፣ ኣብ ገለ፣ ኣብ ዜናታት ገለ ናይ ዓለም ኮታ ትሰምዕ ኢኻ ኣብ ረድዮና። ክትሰምዖም ከለኻ እቲ ዶክትሬት ዘበልዎ ህይወት ብናይ ኣቦኦም ነዲኦምኒ እንታይ ዓይነት መቐረት ፍቕሪ ነይርዎ ብጣዕሚ እዩ ዘገርመኪ። ኣዚኻ ኢኻ ትሰሓብ እቲ ናቶም ዘረባ ክትሰምዖ ከለኻ። ምኽንያቱ ክንድዚኣ ጽፍሪ ኢድና ትኸውን ቅጫን ሓምልን በሊዖም እዮም ኣብኡ ደረጃ በጺሖም። ወላ እተን ሓዳር ዝገብራ ዝነበራ ኣዴታትና ብሓንቲ ቀሚሽ ንዓ እንዳሓጸባ እየን ዝኸዳ ነይረን እኮ ኣዴታትና። ምኽንያቱ እቲ ሓዳር ማለት እሱ እዩ። ረኺቡ ማለት ከዓ ሕማቕ ክኸውን ይኽእል እቲ ሰብኣይ፣ ወይ ዘይጠቅም ክኸውን ይኽእል። ዘይጠቅም ኤርትራዊ የለን ኣባና። ከም ሰብ ግን ዘጋጥም እንድዩ፣ ካብ 100 ሓደ ክህሉ ይኽእል እዩ። እጾረ እየን ግን ንሰን። ምኽንያቱ ኪዳን እዩ ሓዳር። ኪዳን ካብ ኮነ ሓዳር፣ ክዳንካ ትቕንጥጣ ዲኻ? ክዳንካ ተቐንጢጥካ ተጸሊልካ ኣለኻ፣ ናይ ኣእምሮ ጸገም ጌርካ ኣለኻ ማለት እዩ። ሓቂ። ክዳንካ ዘይምቕንጣጥ ኢለን ስለ ዝኣምና፣ ከም ምቕንጣጥ ክዳን ስለ ዝርእዮ፣ በቲ ኪዳነን እየን ዝኸዳ። ሕጂ ሓዳር፣ ኣነ እንድሕር ሓዳር ምስ መጻምድተይ ልዋም ጓለይ፣ ምዕሩይ ህይወት ዘይብለይ ኮይነ፣ እቶም ኣነ ዝወልዶም ምዕሩይ ክኾኑ ኢለ ኣይጽበን እየ። ከከም ዝዘራእካዮ ኢኻ ትዓጽድ ማለት እየ። ምኽንያቱ ክልቴኻ፣ ንሕና ንባዕል ኣነ ሕጂ ክነግረኪ ብዘይ ቀልዓለም፣ ኣብ ህይወትና ኣነ ሕጂ ኣብ ኣተዓብያይ ኣዝየ ተሃስየ እየ ናይ ልዋም ክነግረኪ። ምኽንያቱ ደህስየና ኸዓ ቃልሲ እዩ። እዎ፣ ግዜ ኣቦይ መግዛእቲ። ንቃልሲ ስለ ዝኸደ፣ ኣብቲ ነዝተወለድኩሉ ወዲ 2 ዓመት ከለኹ ገለ ስለ ዝኸደ፣ ኣነ ክንዲ ኣቦታተይ ኣኮታተይ እዮም ኮይኖም ክርዳእኪ ዘሎ። ምኽንያቱ እቲ ወላዲየይከ ምስ ኣደይ እንተዝህሉ ነይሩ፣ ኣነስ እንታይ ዓይነት መንፈዓት ምሃለወኒ? ኣብ ትምህርቲ ንፉዕ እየ ነይረ፣ ብዘይ ቀልዓለም ንፉዕ ነይረ። ኣቦይ ከም መሚቖ እንተዝኸውን፣ ኣብ ትሕቲኡ ተሓቒፈ ነይረ እንተዝኸውን ክንደይ ምነፋዕኩ። ካብቲ ዝነበርኩስ ካልእ ምኾንኩ ማለት እዩ። ተረዲእክኒ? ጸቕጢ ከኣ ገብር እዩ። ወላ ብመዘናኻ እዩ ጸቕጢ ዝገብረልካ ኣቦኻ እንድሕር ዘየልዩ ወይ ኣዴኻ እንተዘየልያ። ይትንክፈካ እዩ። ወላ እቲ ክንዳኻ ዝኾን እዩ ዘሕምቐካ ኣብ ጽርግያ። ተረዲእኪ? ሓዳር ሕጂ ብመንጽር ክትርእዮ ከለኻ መሶብ እዩ። እኩብ መሶብ እዩ። ምኽንያቱ ካብኣ ዝተባረኸት መሶብ እያ ማለት እዩ ክትርዳእኪ ዘለዋ። ናብትን ኣይትብልን፣ ናብትን ኣይትብልን፣ ናብትን ኣይትብልን። እቶም ትወልዶም ከኣ ንሃገርን ንህዝብን ዘጸውዑ እዮም ዝኾኑ። እዞም ኩሎም ብሰማይ ክበሩ ንኽእሎም ዘለና፣ ንርእዮም ዘለና እኳ ብስሩዕ ኣቦኦም ድዮም ዘዕበይዎም እዮም። ብዘይ ስሩዕ ዝዓቢ የለን። ብዘይ ስሩዕ ዝዓቢ ሓደ ጨካን እዩ ዝኸውን፣ ክነግረኪ። ሕጂ ሓዳር ክትምስርቶ ከለኻ ወይ ሓዳር ክትገብሮ ከለኻ ንምንታይ ኢኻ ትገብሮ ዘለኻ? ኣነ ምስ ሓንቲ መጻምድተይ እንድሕር ንካልእ ማለ ናብ ፍትሕን ናብ ገለን ዘብጽሕ ኮይኑ፣ እንታይ ናብቲ ሓዳር ዘእቱ ኣለኒ እሞ? ዋላ ሓንቲ ዝግድደካ እኮ የለን ኣብ ሓዳር። ተገዲድካ እቶ፣ ንዓ ዘይምዕሩይ ናብራ ግበር ዝብለካ ሰብ የለን። ትሓስብ መጀመርያ ኣነ ብዝርድኣኒ ማለት እየ። ንሕና ሕጂ ንኣሽቱ ኢና ነርና ምስ ትርሓስ ክነግረኪ። ኣይንጓነጽን ኣብዚ 30ን ገለን ዓመት ትብልዮ ዘለኺ ኣይተጓነጽናን ማለት እኮ ኣይኮነን። ኣነ ሕጂ ብርቱዕ እንድየ፣ ዋዕ ኣለኒ፣ ብርቱዕ እየ። ግን ኣብቲ ዝብርትዓሉ ግዜ ዝሕል ኢላ እያ ትቐርበኒ። ኣብቲ ምስ ዝሓልኩ ሽዑ እዝን እዝን ዓንተቦይ እዚ ከምዚኣ እኮ እያ፣ ብኻልእ ተረዲእካያ ንስኻ። ሓደ ሓደ ግዜ ግን ኣይተልዕልለይ ይብላ። ምኽንያቱ ነታ ጉድለተይ ክሽፍን ናይ ሰብኣይ ነገር እንዲ ኣይተልዕልያ ይብላ። ሓይሊ ከይተርፍ። እወ፣ እታ ጉድለት እኮ ኣላ። ኣብዛ እዝነይ እያ ዘላ ክገርመኪ። ግን ሓቅኺ ክትሓድሓር ይብላ። ምኽንያቱ ጉድለትካ ምቕባል ኣብ ሓዳር ከመይ ጽቡቕ መስለኪ። ብሓቂ። ጉድለት ተተቐቢልካ ደሞዝካ ዘይትሓብእ እንተኾይንካ ንሓዳር ትኽ እዩ ዘብሎ። ሕጂ ደሞዝ ትሓብእ ጸኒሕካ ድሓር ብገለን ፈንጨል እንድሕር ኢሉ እቲ በጨቕ በጨቕ መጽእ። ምኽንያቱ ኩሉ ግዜ እታ ቀንዲ ሓዳር ንብላ ክትፈልጥያ ልዋም፣ ኣነ ምስ በዓልቲ ቤተይ እንድሕር ኮይነ፣ ኣነ በዓልቲ ቤተይን ጥራሕ ኣይኮንናን ንኸውን እኮ። እንዳበዝሑ እዮም ዝኸዱ። ንሳ ክልቲኣ ኣቦኣን ኣዲኣን ኣለዉ። ናተይ ኣቦን ኣደን ኣለዉ። ናተይ ኣሕዋት ኣለዉ። ናታ ኣሕዋት ኣለዉ። ተረዲእኪ ኣሎ ዶ? ናይተን ኣሕዋታ ሰብኡት ኣለዉ። ናተይ ናይ ኣሕዋተይ ሰብኡትን ኣንስቶምን ኣለዋ። እዚ ተደማሚሩ፣ ተደማሚሩ ኩምራ እዩ ዝኸውን። ተረዲእኪ? ኣብዚ ሕጂ ወላ ካልእ ልሙጽ፣ ምሉእ ስቤዛ፣ ምሉእ ህይወት ሃሉ ካብቲ ውሽጢ ገዛኻ፣ ኣብቲ ማሕበራዊ ናብራ ንብሎ ናይ ንግደት ድዩ፣ ናይ በዓል ድዩ፣ ናይ ጥምቀት ድዩ፣ ዓመት ቆልዓ ድዩ፣ መርዓ ድዩ፣ ገለ ድዩ፣ ሕጽኖት ድዩ፣ ገለ ትብልዮ፣ ኣብኣ ንእሽተይ ጫፍ እያ። ነታ ከም ሓውነ፣ ከም ኣጉዶ ተባርዓ ነታ ገዛ። እስኻ ነዴኻን ነቦኻን ጥራሕ ተኽብር። እስኻ ንሓፍትኻ ጥራሕ ተኽብር። ንኽስቶ ሓፍትኻ ትፈቱ። ንኽስቶ፣ ንጓል ወዲ ሓወቦኻ ትፈቱ። ንጓል ሓወቦኻ ትፈቱ። ሕጂ እቲ ትፈቱ እንዳበልካ እንታይ እዩ ዝኸይድ እንዳተመተተ፣ እንዳተመተተ። ንሳ ብመንጽር ንሳ ኸኣ፣ ዋቲ፣ ኣደይ ክትመጽእ ከላ እንታይ ክቑርምሪም ትብሊ? ሓፍተይ ክትመጽእ ከላ እንታይ ክገጽ ክትጠዊ? ኣይጠወይኽን እኮ። ናይ ኣጋጣሚ ነገር ግን ንስኺ ምሽ ከምዚ ክትብሊ ትኽእሊ? ምስቲ ምትእስሳር ኣብቲ ልቢ ዘይምንጻህ ዘሎ እንታይ ይኸውን? ይቃራሓን። ሕጂ እቲ ቅርሕንቲ እንተገጀፈ ብቕልጡፍ ክትዕርሞ ኣለካ። ብእዋኑ። ብእዋኑ እንድሕሪ ሕዊኻያ፣ እታ ሓዊ ትባራዕነ። እንድሕሪ ሓዊ ደጒልክያ ትም ትብል ድያ? ትቕጽል እያ እኮ። ተደጒላ ትጸንሕ ግን እንድሕር ትባራዕ ሳዕቤን ተምጽእ። እዚ እቲ ሓዳር ዝብሎ ንክነግረኪ ልዋም። ሓዳር ሰብ ክርድኦ ከሎ ብመረዳእትኡ ናይ ነብስኻን ናይ በዓልቲ ቤትካን ፍቕሪ ጥራሕ መስሎ። እቲ ፍቕሪ ናይ በይንኻ ኣይኮነን፣ ክወርድ ኣለዎ ኣብ ደቅኻ። ናይ ክልቴኻ ፍቕሪ ናብ ደቅኻ እንድሕር ወሪዱ፣ ካብ ደቅኻ ናብ ጎረቤት ተኸይዱ፣ ካብ ጎረቤት ናብቲ ካልእ እንዳስፋሕፍሐ ተኸይዱ፣ ኩሉ ፍቕሪ ኸውን። ብምሉእ እቲ ከባቢ ብፍቕሪ ምላእ። እዞም እወ፣ እወ። ምኽንያቱ ንዓኻ እዩ እቲ ህይወት እኮ። ኣነ ነዞም ደቀይ እዚኦም እንድሕር ብፍቕሪ ናተይ ናይ ትርሓስን ጽቡቕ ፍቕሪ ዘይርእዩ ኮይኖም ከኽብሩኒ ኢልኪ እዞም ጠላዕታ ጓዝ እዚኦም ትሓስቢ ዶ? ኣይትሓስብን ኢኻ። ብኸመይ መለክዒ ከኽብሩኒ እሞ? ኣየኽብሩን እዮም እኳ። እታ ተዕብዮም ዘላ መሰረት እዮም ዝርእዩ ንሶም። ቆየቓ እንድሕር ኣነ ንዓኣ ክሃርማ ርእዩሉ እዮም። ጽባሕ ንጎ ነታ ዝምርዓዋ ጓል ሰብ ንሶም ንኽዓጽድዋ እዮም። ኣቑርዒ ዶ እቲ ሓዳር እሞ? ኣይቁርዕን እዩ። ኣይክጥዕምን እዩ ማለት እዩ። ኣይክጥዕምን እዩ ማለት እዩ። ሕጂ ብኸምዚ ሓቆም እዮም። እዞም ናይ ደገ ሕጂ ኣብ ከምኡ ጽቐጡልና፣ ኣብ ከምኡ ተዛረቡ ክብሉ ልዋም ብዘይቀልዓለም ናባኺ ደዊሎም ይኾኑ እዮም። ኣብ ዮናስ ከማን ደዊሎም ነይሮም፣ ደዊሉለይ ነይሩ። ሓደ ክልተ ሰለስተ ኮኑ ከማን ናባይ ደዊሎም ነይሮም። ሕጂ ልክዕ ሓቆም እዮም። ሓደ እቶም ናይ ደገ ዘለዉ እንታይ ይመስለኪ? እቲ ስራሕ ወላ ኣብ ኤርትራ ዘሎ ሚድ እኳ እዩ። እቲ ሰበይቲ ትወፍር፣ ሰብኣይ ይወፍር እዩ ብኤርትራ ሕጂ ኣብዚ ሰዓት እዚ። ኣብ ደገ ከማን ብመንጽር ናቱ ንሱ እዩ። ግን እንታይ ፍልልዩ እንድሕር ኢልና ኣብቲ ናይ ደገ ምስቲ ናይ ኤርትራ እንድሕር ኣወሃሂድናዮ፣ እዚ ብኤርትራ ዘሎ መዓት ቁሪ እንተመጺእዎ ኮቦርታ ኣለዎ። እቲ ብደገ ዘሎ ግን ኮቦርታ የብሉን። እቲ ኮቦርታ የብሉን ዝብለኪ ዘለኹ ብቁሪ ኣይኮንኩን ዝምስለልኪ ዘለኹ፣ ብቤተሰብ እየ ዝምስለልኪ ዘለኹ። ኣብዚ ዓበይቲ ዓዲ ኣለዉ። ኣቦኻ ኣሎ፣ ኣኮኻ ኣሎ፣ ሓወቦኻ ኣሎ፣ ኣቦ ኣሎ፣ ኣኮ ኣሎ፣ ሓወቦ ኣሎ፣ ቀሺ ኣሎ፣ ባት ነብሲ ኣሎ፣ ኩሉ ኣሎ። ብጥሙር ናይቲ ሕብረተሰብ ኣብቲ ውሽጢ ሕብረተሰብ ስለ ዘለኻ በቲ ሕብረተሰብ ይፍወስ። ኣብ ኔው ግን ሓሻኻ የብሎምን። ንሶም ብሶም እዮም። ሕጂ እቶም ለባማት ከምቲ ሓደ ዘዕለለኒ ይጽውዑ እዮም። ንዓ ቤተሰባ፣ መሓዛኣ፣ ገለ ጸዊዖም ነቲ ነገር የዕርፍዎ እዮም መብዛሕትኦም። ኣልያ ደልዩ ማለት እየ። እወ። ሕጂ ንዕኦም ኣልያ ደልዮም። ሕጂ እቲ ጉድለት ናብቲ እዩ፣ ናብቲ እዩ ክብሎ ኢለ ሕጂ ከምዚ ኢለ ክገማግሞ ኣይደልን እየ። እወ። ምኽንያቱ ንሱ ስለ ዘይኮነ፣ ንሓዳር ክትዕርዮ እንድሕር ኮንካ እኮ፣ ክስቶ ገዲፋቶ ንናይት ስለ ዝኸደት፣ ክስቶ ከምዚ ገይራቶ፣ ክስቶ ምስ ክስቶ ጠጠው ኢላ፣ ክስቶ ምስ ጓል ክስቶ ጠጠው ኢለ ኢለ ክዛረብ ኣይክእልን እየ። ክርዳእኪ ዘሎ። ንሱ ማኪና ሒዙ ከምዚ ገይሩ ሒዝዋ ጓል ክኸይድ ርእየዮ ክትብል ትኽእል ንሳ። ከምዚ ነዚ ገለ ገለ ክገብር ርእየዮ። ኣብ ሓደ መናፈሻ ምስ ሓንቲ ጸኒሕኒ፣ ኣብ ናይት ከምዚ ጸኒሕኒ፣ ገለ ክትብለካ ትኽእል እያ እኳ ንሳ። እሱ ይኮነን ግን ነቲ ሓዳር ሓዳር ዘግብሮ። ኣብቲ ገዝኦም ውሽጢ፣ ኣብታ ገዝኦም ውሽጢ፣ ኣብታ ገዝኦም ውሽጢ፣ ወላ ህውከት ተልያ እኳ እታ ኩባያ ኣይትለዓልን እያ። እታ ዝበልዑላ እኳ ኣይትለዓልን እያ። መጀመርያ እሞ ንሳ ትጽረ። እታ ኩባያን እታ ብያትን እታ ሸሓንን ናብኣ ዝበልዑላ ዘለዉ ትጽረ። እቲ ገዛ ይጽረ። እቲ ገዛ ምስ ጸረየ መን እዩ ክጸሪ? እቲ ልቢ ክጸሪ እዩ። እሂን ምሂን ካብታ ውሽጢ ገዝኦም እያ። ኣብኣ እያ ትውዳእ። እምበር ሳልሳይ ኣኳል እኳ ሕጂ መራጎዲ እዩ። ክንዲ መራጎዲ እምበር እቲ ቀንዲ ሞተረ ምሳኻ እዩ። እቲ ኮንታተረ ምስኣን ምሳኻን እዩ ዘሎ። ባዕልኻ ኢኻ እቲ ዋየር ተዘርግሖ። ሕጂ ነዚ ከምዚ ዓይነት ነገር ባዕሎም ኩሉ ነገር ብዓይኒ ፍቕሪ እንድሕር ንበዓል ቤትኪ ልዋም ጓለይ ብዓይኒ ፍቕሪ እንድሕር ጠሚትክዮ እቲ ገዛኺ ፍቕሪ ጥራሕ እዩ ዝመልእ። እቲ ወዲ ኸኣ ብመንጽር ናቱ ነታ በዓልቲ ቤቱ ብፍቕሪ ጥራሕ እንድሕር ጠሚትዋ ወላ ጸለሎ ተለኽያ ከላ ተለኸየት ኣይመስሎን እዩ። ድሕር ኣፍቂርዋ ብዘይ ቀልዓለም ለካ ኣነ ሕጂ ንትርሓስ ሰብ ገርመዋ ከመይ ኢሉ ምስኣ ስሕቕ ከም ኣክሽኑ ዋላ ገለስ ከም ዝርኢ ዘሎ መስል ወዲ ከረን ባህታ እዩ ዝፈጥረለይ ንዓይ። እታ ናይ ቀደም ትርሓስ እየ ብእምሮይ እትያ ዘለኹ ስእሊ ገይረ እኮ ንሳ እያ ምሳይ ዕንክሊል ትብል። ተረዲእኩ ኣሎ። ሕጂ ነብስኻ ከም ዝገበርካዮ ነታ በዓልቲ ቤትካ እንድሕር ብጽቡቕ ጠሚትካ መዓት ብሑቕ ተጸይቐን ከላ ኣየ ክትውሕልል እዛ ሰበይተይ እኮ እዮም ዝብሉኺ። ተረዲእኩ ኣሎ። ሎሚ ግን ኣብኡ ግን ግደፍዮ እቶም መሻሺጦም መዓት ትሕዝቶ ዘለዎም መዓት ሬክላማት ዘለዎም ገለመለ ገለመለ ሲ እንታይ ኮይኑ ፍቕርኻ ኣብኡ ፍለጥ ይብሉኺ ያኢሲ። ከማ ፍቕሪ እንድሕር ኣብኡ ፍለጥ ኮይኑ ኸዓ ጽሩይ ፍቕሪ ክመጽእ ኣለዎ። ክመጽእ እንተኾይኑ ግን ብየን እዩ ዝመጽእ? ብሓደ ኣካል ኣይኮነን ዝመጽእ። ኣቦታትናስ እንታይ ይብሉ? ክዓርቁ ከለዉ ብሽምግልና ኣብ ገለ ሕጂ ንጥቀመሉ ዘራርባ ኣሎ። ክልተ ሓርማዝ ዝበኣሱ እሞ ኣብ ትሕቲኦም ዘሎ ሳዕሪ ይጉዳእ። ክልተ ሓርማዝ እንድሕር ተባኢሶም እቲ ንሶም ዝበኣስሉ ዘለዉ ቦታ ሳዕሪ ናይ ብሓቂ ዝተሓማተል ሓርማዝ እዩ። ረዮ ክብደት ናይ ሓርማዝ ይሕምተል። ክልተ እስኺ ምስ በዓል ቤትኪ እንድሕር ተባኢስኪ ሕጂ ልዋም ጓለይ መን ህሰ? እቶም ኣብ ትሕቴኺ ዘለዉ ብርክኺ እተወልዱ ቆልዑ ንሶም ህሰዩ። ምክንያቱ ንዓኺ ክጥምቱ እዮም ዓይኖም፣ ንዕኡ ክጥምቱ እዮም፣ ንዕኡ ክጥምቱ እዮም፣ ንዓኺ ክጥምቱ እዮም። እንታይ ባህታ ሃቦም? እሞ ትሕዝቶ ምሉእ ከሎ፣ መገለ ምሉእ ከሎ፣ ኩሉ ምሉእ ከሎ፣ ዋ፣ ተመስገን ምባል ፍሉጥ እዩ። ተመስገን ምባል ልዕሊ ኩሉ ጸጋ እዩ። ኣነ ክነግረኪ ደሓር ኣነ ካብ ቤተሰበይን ሕብረተሰበይን እርሕቕ እንድሕር ኣልየ ሃገረይ እታ በዓልቲ ቤተይ እያ። ሰበይ እታ በዓልቲ ቤተይ እያ። ነብሰይ እታ በዓልቲ ቤተይ እያ። ሕብረተሰበይ ከኣ እታ በዓልቲ ቤተይ እያ። ብመንጽር ንሳ ከኣ ከምኡ እቲ በዓል ቤታ እዩ። ሃገራ ንሱ እዩ፣ ባህላ ንሱ እዩ፣ ልምዳ ንሱ እዩ፣ ክዳና ንሱ እዩ፣ ህይወታ ከኣ ንሱ እዩ። እዚ ክትኣምን ክትክእል ኣለዋ። እዚ እንድሕር ኣሚኖም ክልቲኦም ኣብ መንጎም ዝኾነ ግርጭት ክመጽእ ኣይክእልን እዩ ክነግረኪ። እምበር ከይተገራጨወ ዝነብር እኳ የለን። እምኒ ከማን ይጋራጮ እኳ እዩ። እምኒ እቲ ሓንቲ እምኒ እንኮራርያ እኳ ትሃርማ እያ። ኣሎ ምግርጫው። ፍቕሪ ኣሎ እንድሕር ክብሉኺ ኮይኖም ከኣ ክትገራጮ ኣለካ ኣብ ገለ ገለ እዋን። ሽዑ ተሓቢኡ ዝነበረ ጉድለታትካ ትነጋገር እሞ ትመዓራረ፣ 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 ትመዓራረ። ድሓር ን5 ዓመት 6 ዓመት እያ እኳ እታ ሓዳር ትርር ትብለካ ኣብታ ፈለማይ። ብድሕሪኣ ሕልፍ ተኢልካያ እኮ ኩሉ ምቁር እዩ። ዋላ ጾምካ ሓዲርካ ኮረንሻኻ ፈትፊትካ ክትድቅስ ትኽእል ኢኻ። ጸገም ዝበሃል የብሉን። ብመንጽር ምኽንያቱ ኤርትራውያን ኩሉ ስለ ዝፈልጡ። ኤርትራዊ ኩሉ እዩ ዝፈልጥ። ብዘይ ቀልዓለም እየ ዝብለኪ ዘለኹ። እዚ ሕጂ ህውኾም ገለ መለ ገለ ኸውን፣ እቲ ናፍቖት ኣሎ፣ እቲ ካብ ቤተሰብ ምፍላይ ኣሎ፣ ገለ ኣሎ፣ ገለ ኣሎ፣ ገለ እሱ ቁሩብ ህውጾም ይኸውን ይኸውን እብል ኣነ ብናተይ ወገን። ምኽንያቱ እንድሕር ናፍቖት ኣሊካ እኮ ምስ ዝኾነ፣ ንዝኾነ ክትርእዮ ደስ ኣይብለካን። ናፍቖት ተሊካ፣ ዋላ ቫልጃ ሙሉእ ሓደስቲ ክዳውንቲ ኣብዚ ቅድሜኺ ቀሚጠምልኪ ኣይስሕበካን እዩ። ኣእምሮኻ ኣበይ እዩ ዝለኣኽ? ኣብቲ ናፊቕካዮ ዘለኻ ቦታ እዩ ዝለኣኽ። ሕጂ ተመያይጥካ። ለብዘበን እታ ሓንቲ ምስ ደቃ እንድሕር ንሳ መጺኣ፣ ኣብታ ንዓመታ ኸኣ ንስኻ ትመጽእ። ከምኡ እንዳገበሩ፣ ከምኡ እንዳገበሩ፣ ከምቲ ተረድኦንስ መብዛሕትኦም ናይ ናፍቖት ዓይነት እዩ። ዘይምጽውዋር መጽእ ኮይኑ ስምዓኒ ከምቲ ዝርድኣኒ። ንዖም ካብ ጠፍኦም ኣይኮነን፣ ግን ነቶም ካባይ ዝንእሱ ክንዳይ ደቀይ ዝኾኑ ነቲ ናተይ ዘረባ ክሰምዑ፣ እቶም ካባይ ዝዓብዩ ከዓ ምስቲ ናይ ኣቦታቶምን ናይ ቤተሰቦምን ፈራዕናቶም ህይወቶምን ዝነበረ ብምሉእ ኣወሃሂዶም ከዓ ከም ኣቦታት ኮይኖም ነቶም ታሕተዎት ንኣሽቱ ዘለዉ ከምኡ እንዳኣለዩ እንዳተመዓዓዱ እንተዝኸዱ ብጣዕሚ ፅቡቕ እዩ ይብል ኣነ። ምክንያቱ ወላ ፈቲሕካያስ ካልእ ሰበይቲ ኢኻ ክተምፅና፣ እሳ ኸ ብኸመይ ፈሊጥካያ ጥዒቲ ምዃና ብኸመይ ትፈልጣ? ዋ ኣታ ተቐዳመይቲ ትሓይሽ ምባል ዝሓይሽ ማኪና ኢኻ ከምኡ ትብላ። ንማኪና ወይ ተቐዳመይቲ ማኪና ይትሓይሽ ካብዛ ዳሕረወይቲ ማኪና እዩ ክትብል ትኽእል። እታ ቀዳመይቲ ሰበይተይ እዛ ዳሕረወይቲ ትሓይሽ ወይ እታ ዳሕረወይቲ ካብ ተቐዳመይቲ እዛ ተቐዳመይቲ ትሕሸኒ ክትብል ግን ኣይፅቡቕን እዩ። ኩሉ ግዜ ቀዳማይ ትረኽቦ ቀዳማይ እዩ። ብቐዳማይ እንተወዳእካዮ ፅቡቕ እዩ። ምክንያቱ ተፀዋዊርካ ፍረ ትረኽበሉ ክጥዕም ማለት እዩ። ድሕሪ ልሙፅ ዝበሃል ነገር የለን ኣብ ዓለም። ልሙፅ ነገር ተደሎ እሞ እዚ ኩሉ ስደት ንርእዮ ዘለና፣ እዚ ኩሉ ንዛረበሉ ዘለና ዘረባ እኳ ምዝራብ እምበይ መድለየና። ልሙፅ እንተኮይኑ እዚ ልሙፅ እዩ። ስቕል ኢልካ ነፋሪት ኣሜሪካ ኣትው፣ ስቕል ኢልካ ነፋሪት ኤውሮጳ ኣትው፣ ወላ ኣነ ደልዮ፣ ኩሉ ሰብ ደልዮ። ተተሰቒልካ ክትከይድ ዝፀልኦ ሰብ የለን። ግን መን ዘውራይ? መን ዘውራ ነታ ነፋሪት? መን መሃር? መን ይንቃሕ? ሕጂ ንሱ እቲ ደረጃ ማለት እዩ። ቅድም ንነቅሕ፣ ነብስና ነዳልዎ፣ ንናብራ ድልዋት ዲና፣ ንህይወት ድልዋት ዲና? እዎ ድልዋት ኢና። እሞ ንፍቕርን ንናብራን ድልዋት ተኮይናስ ምስ እከለ ይሕሸኒ። እከሊት ኣነ ኸ ዝንዝኒ ባህርያት ሓደ ደይ ንስኻ መሲልካ ተቐርባ ንሓንቲ ጓል ኣንስተይቲ ፀገም እዩ ንኽነግረኪ። ኣነ እንድሕር በትኽ ድኻ ኮይነ ድኻ እያ ክብላ ኣለኒ። እንታይ ዘፍርህ ኣለኒ? ኣነ ማይ ሓፂበ እየ ዝወስደኪ። እዚኣን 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 እያ ህይወተይ። ብከምዚኣ መንገዲ ኸ ዘለዩ ስድራ ኣለውኒ። ንሳ ኸ ብንፁር እዚኣን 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 ዝሕባእ ነገር ክህሉ ይብሉ። ቅድሚ መርዓ ኩሉ ነፂሩ እንድሕር መፂኡ ኣብ ዳሕራይ የባእሰካን ወላ ሓንቲ ተፀዋዊርካን ተኸባቢርካን ኢኻ ትኸይድ እምበር። ምክንያቱ ኣነ ሓንቲ ግዜ ሲ ዘረባ ካብ ኣምፃእክዮ ልዋም ጓለይ ለባም ኢኺ። ካብ ካናዳ ሓደ ደው ኢሉለይ ነይሩ። ኣነ ክገርመካ ወዲ ኸረን ኢልኒ፣ ናይ ሰዓትን ገለን ዕል ኢልኒ። ሕጂ እንታይ ኢልኒ? ወዲ ኸረን ሓወይ ኢልኒ፣ ኣነ ዕድለኛ እየ። እዚ ናትካ ናይ ትርሓስ ንኽርእዮ ከለኹስ፣ ምስዚ ናተይ ከሰማስሎ ከለኹ፣ ከረኣዮ ከለኹ ሲ ዝበለፀ ህይወት ሓደ ኮይኑ ስምዓኒ ኢልኒ። ብኸመይ እንተኢልካኒ ኢልኒ፣ ንስድራ ቤተይ ነደይ ነቦይን ኣነ ሰዲደ ይፈልጥኒ ኢልኒ። ንሳ እያ ኩሉ ትጉድኦ ኢልክ። ኩሉ ባዕላ። ኣነ ክሰድድ ኢለ እንዳሓሰብኩ ከለኹ ድውል ተበልኩሎም ሰዲዳ ኣለና እኒኣ ኢሎም ቀዲማ ንፀንሕ ኢልክ። ሕጂ እቲ ህይወት ረእዮ እሞ ስጋዕ ክንደይ እምነት ኣብ በዓል ቤት ኣለዋ። ስጋዕ ክንደይ ከም ምዕሩይነት ተኣምን ኣላ እዛ ጓል ሰብ እዚኣ። ምዕሩይነት እሞ ረእዮ። ምዕሩይነት ዝበሃል እኮ ብማዕረ ንክልቲኦም፣ ክልቲኦም ወለዳ ምዃኖም ስለ ተኣምን ዘላ። እሶም እንተዘይወልዱላ እኳ ንዕኡ እምበይ ምረኸበቶም። ርዳእ ከሎ ዶ? ንሶም ስለ ዝወለዱላ ንዕኡ ካብ ረኸበት፣ እሶም ከዓ ፍቕራ እዮም ማለት እዩ ንዓ። ብከምዚ ዓይነት መንፅር ስለ ዝረአየቶ ብምዕሩይ ህይወት እቲ ዝበለፀ ህይወት ኣሕልፍ ኢልክ። ካብዚኣ ተዓብላ የለ። የላ። ክገርመኪ ኣርባዕተ ኣሕዋት ቅድሚ ሕጂ ገሊፀ ነይረ። ሰለስተ ኣሕዋት ኣብ ውሽጢ ሓንቲ ስቴትስ ከለኻ ትበኣስ ዲኻ? እንታይ ረኺብካ? ስለምንታይ? ኣብ ነንሕድሕድካ ፍቕሪ ዘይብልካ ኸ ምስ ጓና ከተፃሚትካ ክትነብር ትኽእል ኢልክ ትሓስብ ዶ? ምስ ጓና ሓቂፍካ ክትሓድር ትኽእል? ኣይትኽእልን ኢኻ። መጀመርያ ነፍስኻ ኢኻ ተፅሪ። ነፍስኻ ተፅሪ። ቀደም ከም ዝሰተያት ከለና ንሕና፣ ኣፍና ዝሃበና ኢና ንዛረብ ነርና። ሰብ ሕጂ ብምንታይ ይወስደካ? ብፅሉል ይወስደካ። ሰታይ ተኾንካ ብፅሉል እዩ ዝወስደካ። ተረዲእኩ? ጥዑይ፣ ተማሃረ፣ ሰሪሑ ወፊሩ ዝኣቱ። መን፣ እንታይ መመኽነይታ ኣምፂእካ እዚ ጌጋ ኣለዎ፣ ጌጋ የብሉን ክትብሎ ትኽእል? ኣይትኽእልን። የብሉን ጌጋ ጥራሕ ኢኻ ትብል። ምኽንያቱ ወፊሩ ኣቱ ኣሎ፣ ሰሪሑ ኣቱ ኣሎ፣ ይኣሉ ኣሎ ስድራ ቤት፣ ቤተሰብ ኣሉ ኣሎ። ኩሉ ግዜ ሕጂ ናብሩ እንታይ ይኸውን ኣሎ መሲልካ? ኣብ ተጠንቀቕ ኣቱ ኣሎ ማለት እዩ። ተረዲእክኒ? ምዕሩይነት እንድሕር ኣልይዎ ግን፣ ዋ፣ ልዋ፣ ምዕሩይነት እኳ ንኩሉ እያ ተመዓራርዮ። ሓቂ። ምዕርይቲ እያ ማለት እያ። ንዝኾነ ኣይተኾርን እያ። ምኽንያቱ እስኺ ንበዓል ቤትኪ ጎቦ ገይሩ ጥምተልኪ ጓና ትፈትው ዲኺ? ኣይትፈትውን። ኣይትደልይን ኢኺ። እሱ ኸዓ ልክዕ ከምኣ ክኸውን ኣሎ። ንዓኺ ብጎቦ ዓይኑ ገይሩ ጥምተኪ ሰብ ክርኢ ኣይደልን እዩ። እንድሕር ዘይደልዩ ሕጂ እንታይ መፅእ? ምዕሩይነት መፅእ። እቲ ምዕሩይነት ተመፂኡ ኸዓ ምዉቕ ሓዳር መፅእ። ምዉቕ ሓዳር ተመፂኡ ኸዓ ጥዑይ ቆልዓ ውለድ። ጥዑይ ቆልዓ ውለድ ማለት እዩ። ብከምዚ ገልፆ ኣንዊሐልኪ። ፅቡቅ ኣይነውሐን፣ ፅቡቅ መግለፂ እዩ። ናይ ቤተሰብ፣ ናይ ሽምግልና ከበልዓልካ ኣብኡ ከለኻ እቲ ተራን ኣበርክቶን፣ ቤተሰብካ፣ ወለድኻ፣ እቲ ማሕበረሰብ፣ እቲ ምሳኻ ዘሎ ኣብ ከባቢኻ ኣብቲ ሓዳር ዘለዎ ተራን ኣበርክቶ እንታይ እስከ? ብፅቡቅ ጎኑን በቲ ኣሉታዊ ጎኑን እስከ ንረኣዮ። እወ፣ ጎረቤትካ ጥዑይ ይግበረልካ መጀመርያ። ክነግረካ ኣብ ሓዳር ማለት እዩ። ኣነ ሕጂ ንበዓልቲ ቤተይ ወሲለ በትሪ እንድሕር ሃሪመያ ውይ ኢላ እንድሕር እቲ ጎረቤተይ ዘሎ ሱቕ ኢሉ ጽባሕ ንግሆ ጎዝ እያ። ተረዲኣትኪ? ሕጂ ቦታትና እንታይ ዝኾነት ኡይ ተኢሎም ወላ ዝኾነት ገለ ሒዙ ኡይ እንድሕር ኢሉ ሰብ ጎዮም እዮም ኣብኣ ዝመፁ። እንታይ ኣጋጢሙ ኢሎም። ኣዋይ ከምዚ ኮይነ እንዴ ሰንቢደ ልሕፂ ፀኒሕኒ ከምዚ ኮይነ ተመን መሲልኒ ሰንቢደ ኢልካ ትስሕቕ ትውድኦ። እንድሕር ባእሲ ኮይኑ ኣይፋልካን። ንዓሕደግ ቀደም እኳ ኣቦታትና በትሪ ልዕል ተቢለማ ሽው ኢለን ውሻጠ እንድሕር ኣትየን ኣዴታትና ኣይትንክፎን እዮም እኮ። ፍፁም ኣይሰብርዋን ብምንም ተኣምር ብለከ ኣሎ። ኣነ ናይ ኣያ ይረ ነይረ ዝል ኢላ ኣብታ ውሻጠ እንድሕር ኮይና ወላ ኣብኣ ኮይና ድሌታ ትዛረቦ ኣይቀርባን። ግርም ይብለኒ ነይሩ። እሂ እዛ ኣያ ከምዚ ኢላ ትምልሰልካ ኣላ ምሽ ብሎ ናይ ንእሽተይ እወ ናይ ንእሽተይ ነገር ከምዚ ትብለካ ኣላ ምሽ ብሎ ደሓን ደሓን ወይለያኻ ፀገም የብሉን። ምክንያቱ ሰሚራታ እያ እታ ውሻጠ ኣትያ ኣይኣትዋን እዩ። ክብሪ ኣለዎ። ርአ ስጋዕ ክንደይ ክቡራት እዮም። ስጋዕ ክንደይ መድሕን እዮም። ውሻጠስ መድሕን እያ ንዐን። ተረዲእኪ? ምግርጫው የለን ማለት ኣይኮነን ማለት እዩ። ተረዲእክኒ ኣለኺ? ሕጂ ጎረቤትካ ወሳኒ እዩ። ጎረቤትካ እኮ ሓውኻ እዩ። እሱ እዩ እቲ ሓውኻ እኮ፣ እቲ ቀንዲ ሓውኻ ንሱ እዩ። እቲ ጎረቤትካ፣ እቲ ኣዴኻን ኣቦኻን ዝወለዱልካ ካልኣዊ እዩ። ምስቲ ጎረቤትካ ኢኻ ትሰማማዕ። ኣብ ሽምግልናኻ ገለ ገለ ሰባት ሕጂ የጋጥመኒ እዩ፣ ኣብ ብዙሕ ሽምግልና ስለ ዝሳተፍ ገሊኦም ንሓዊ ጥራሕ ርኩዕዋ በቃ። መን ኢልካ? ጓል ሓፍተይ ከም ዘይኮነትን ንሕና ክንፈልጣ ከም ዘይኮነትን ኣባኻ ምስ ኣተወት ብሓሲምዋ፣ ኣባኻ ምስ ኣተወት ማዳ ኣውፂኣ፣ ኣባኻ ምስ ኣተወት ከምዚ ኮይና፣ ኣባኻ ምስ ኣተወት ኣስናና ረጊፉ፣ ወይ ከደም ብሽኮር እዩ ረጊፉ። ተረዲእካ? ሃሎ፣ ሕጂ ነቲ ነገር እንታይ ይገብሮ? ሓዊ ዘርዎ፣ ሓዊ ዘርዎ። ንስኻ ደኣ እንታይ ትጠቅም ኮንካ? ኣብ ዓራት ተጠቕሊልካ ምስ ወዓልካ፣ ዘይንሳ ወፊራ እያ ተእትወካ ዘላ። እዛ ተብልዓካ ዘላ። ንዕኡ ኸኣ መሊስካ። ወይ እሱ እኳ ወፍር ኣለኻ። ተረዲእካ? ከምኡ ዘይኮነ ግን፣ ንስኻ ንፉዕ ኢኻ። መን ድምፅኻ ሰሚዕካ ፈልጥ ወደይ? ወላ ድምፁ ሸኽራም ይኹን። ከማኻ ለባም ኣሎ ድዩ? ከማኻ መስተውዓሊ ኣሎ ድዩ? ከማኻ ጽቡቕ ሰብ ከሎ ድዩ? ርእይ እሞ እዞም ደቅኻ ንዓኻ መስሉ ክጽብቑ። ርእይ እሞ እዛ በዓልቲ ቤትካ ካባኻ ካብዚኣ ክትፍለ፣ እዚኣ በዓልቲ ግርማ፣ ንዓኻ ግልብጥ ኢልካ፣ ንዕሞ እዛ ጓለይ ደይ ከምዚ እዩ፣ ናይ ሰብኣይ ደይ ከምዚ እዩ፣ ኣዴታትክ ደይ ከምዚ ኢለን ዝሓለፍኦ፣ እዚ ኸኣ እዩ እቲ ጉዳይ። ኣብ ከምዚ ኮይና ደይ ከምዚ ገይራ እያ ሰበይቲ ትዕርዮ። ከምዚ ድዕረ ኢልካ ኸኣ ንዓኻ በይና ግንሕ ግንሕ ቢልካ ንክልቲኦም ሰላምን ፍቕርን ተውርደሎም። ብድሕሪኡ ንዓኻ እዮም ዘኽብሩ። ነቲ ሰላምን ፍቕርን ዘምጽእ ሰብኣይ ወላ ተባኢሳ ንሳ ወላ ተባኢሱ እሱ ንዓኺ እዮም ዝጽውዑ። ነቲ ቆይቋ ዘምጽእ ሰብኣይ ኣይጽውዕዎን እዮም። ብልበይ ይብለኪ ኣለኹ። ንዑ ነቲ ጽቡቕ ዝዛረብ ሰብ ንዑ እዮም ዝጽውዑ። ልክዕ እቲ ሓዳር ከኣ ከምኡ እንዳለ ኸኣ ይቕጽል እሞ ንባዕሎም ተገልቢጦም ሽዑ ሽማግለ ኮኑ። ንባዕሎም እቶም ዝበኣሱ ዝነበሩ ኣነ በኣስ ነይረ እየ ምስ ትርሓስ ነግረኪ። ሕጂ መን ትብልኒ ወናም ሽማግለ እየ። ወናም ሽማግለ ዝበኣስ ዝነበርኩ እኳ ይመስል። ሕጂ ንሱ እዩ እቲ ናይ ዓለም ነገር ልዋም ጓለይ። ጽቡቕ ሓራይ ከም ዝገለጽካዮ እንተኾይኑ ትርጉም ሓዳር ምክእኣል ምጽውዋር እንድሕር ኮይኑ እንተኾይኑ እዩ ሎሚ ፍትሕ ዝበዝሕ፣ ምግርጫው ዝበዝሕ፣ ዘይምስምማዕ ዝበዝሕ ካብ ምንታይ ኮይኑ ይስምዓካ እስኪ ንዓኻ? ኣነ ዝብሎ ከም ሰብ ከምዚ ዘጋጥመኒ ኣብ ውሽጠይ ምሻሎ እዚ ዝኸዶ ማለት እየ ኣብ ብዙሕ ዓድታት ኸይደ እየ ክዓርቕ። ብፍላይ ምስ ጉዳይ ስንክልናና ብዙሕ ዝራኸብ ነገር ስለ ዘሎ እቲ ዘይምንጻህ ህዝቢ መብዛሕትኡ ዘጋጥመኒ ንዓይ ኣነ ዝርእዮ ዘይግሉጽነት። ንሰበይትኻ ግሉጽ እንተዘይኮይንካ ንመን ኢኻ ግሉጽ ክትከውን? ወይ ንሳ ኸ ንበዓል ቤታ ግሉጽ እንተዘይኮይና ንመን እያ ግሉጽ ክትከውን? ሕጂ ከክብርና ኣለና ልዋም ጓለይ። ንኣብነት ኣነ ከይነገርኳ ንትርሓስ ሓፍ ኢላ ካብዛ ገዛ እንድሕር ከይደ ጽቡቕ ዶ? ኣይጽቡቕን። ኣይጽቡቕን። ንሳ ኸ ከይነገረትኒ እንተኸይዳ ጥዑም ዶ? ኣይጥዕምኒ። ከይነገረቶ ኣበይ ከይድክ ደኣ? እንታይ ኣትወካ? ዋ፣ እንታይ ኣትወካ ይበሃል ድዩ? ኣይበሃልን። ኣሎ ግን ደጋጠመ ኣነ ዝርእዮ ከሎ ዝሰማዕኩ ከሎ ኣይበሃልን። እንታይ ስለ ዝኾነት እያ ግን ካብቲ ሱር እዩ ቀንዩ ማለት እዩ እቲ ባእሲ ይቕኒ ኣብቲ ገዛ ዘይቱን እንድሕር ቀኒያ ክትጨኑ መዓት እኳ ብልበይ ይብለክ ኣለኹ። ዘይቱን ኩሎ ጌና ብእዋና እንተበሊዕካ ክትጥዕም መዓት እያ። እንተ ቀኒያ ግን ጨናዊት እያ ዘይቱን ክነግረኪ። ሕጂ ዘረባኻ ኩሉ ግዜ እንተ ቀንዩ ጨናዊ ይበላሾ እዩ። እንተተበላሽዩ ኸዓ ኩሉ እዩ ዝዕኑ። ንኹሉ እዩ ዘመሽምሾ ማለት እየ። ሕጂ መብዛሕትኡ ዘጋጥም እንተሪኢኽዮ ኣብዚ ናይ ሕጂ ናይ ናብራን ፍትሕን እንተሪኢኽዮ ምስኣን ኣይኮነን ዘባእስ። ኣነ ክነግረኪ ምስኣን ኤርትራዊ የብልሖ እዩ፣ ይጣበብ እዩ፣ ንቆይቋ የርክበላን እዩ። ናብታ ስኢንዋ ዘሎ ንኸድምዓ ኢሉ ናብኣ እዩ ዝጠዋወ ክነግረኪ ግዜ የብሉን። እቶም ዝበለጸ ፍቕሪ ዘሕልፉ እኳ እቶም ስእነት ዘለዎም እዮም ክገርመኪ። ሕጂ ኣብኡ ዘይኮነ ኣብቲ ውሽጢ ናይ እሂን ምሂን ዘይምብህሃል ኣብኡ ሳዕቤን መፅእ። እዞም ደቂ ሎሚ ዘለኹም ብፍላይ ኣነ ክነግረኪ እሂን ምሂን ኣይትፈልጥዋን እዮም። እቲ ፈለማይ ክትፋቀሩ ከለኹም እዮም የሓቢብቲ የሓቢቢ ተብዝሑ። ኣብቲ ዳሕራይ ከም ዘጋጠመኒ ንብለኩ ወረግ ንፍትሕ ኣይደልያን እየ ምስ በልኩም ክትደርቁ ኣይደልያን እየ ኣይበሃልን እኮ ነውሪ፣ ወላ ብሕጊ ነውሪ እኳ እዩ። ኣይደልያን እየ ኣይበሃልን እዩ። እሳ ኸ ኣይደልዮን እየ ኣይበሃልን እዩ። ኣይጠዓመንን እዩ ዝበሃል። ብልቢ ክነግረኪ ወላ ንተመክሮ ክኾነኪ ንዓኺ ኣይጠዓመንን እዩ ዝበሃል እምበር ኣይደልያን እየ ብለኹ። ነዚ ዝብለኪ ንዝኾነ ነገር ኣይደልያን እየ ኣትብሎ ዲኻ? ኣይበሃልን እኮ። ወላ ክዳን እኮ ኣይደልዮን እየ ኣይትብሎን ኢኻ። ገፊሕኒ ወይ ጸቢባህኒ ኢልካ ኢኻ ትመልሳ። ኣይደልያን እየ ኢልካ ነቲ ሰብ ኣይትመልሰሉን ኢኻ። ተረዲእካ? ኣይደልያን እየ ሳዕቤን ኣለዎ ንባዕሉ ርእሱ ዝኸኣለ ሳዕቤን ኣለዎ። ኣይደልያን እየ ኣይበሃልን እዩ። እንታይ ኮንካ ዳ ዘይጠዓመካ? ክገርመኩም ኣጋጣሚ ከምዚኣ ከምዚኣ ኢለ ኣትየ ደኺመ ስለ ዝነበርኩ ከኣ ተቓሊለያ እምበር ክብላ ከማን ኣይግባኣንን። ከም ትርዳእ ሒዛታ እምበር ኣነ ከማን እቲ ክስጋዕ ክንዚ ትበጽሕ ስጋዕ ከምዚ ኢላ ንዓኹም ትጽውዓኩም ተድክመኩም ኢላስ ኣይሓሰብክዎን ክብል ከሎ ከመይ ትጥዕም መስለኪ? ወላ ንሳ ሾ ዋ ከምዚ እንተኢሉስ በሉ ደሓን ሓዲገዮ ኣለኹ እያ ትብል። ተረዲእኪ? እንድሕር ገርጫው እያ እዛ ጓልኩም ድፍረት ኣክል ኣነ ክሰባብራ እየ ኢልካ እንተ ጀሚርካ ግን ዋ ወላ ትጓኣስ እንታይ ድዩ ክስማዕ? ጓል መን ኢኻ ክትሰብር? ስምዕ እኳ እዩ። ደሓን ኣይፋሉን ተሰበርካ ልባማት እዮም እቶም ናይ ወለድና ዘለዉ። እንተሰበርካ ሰበይትኻ ሰበርካ፣ ተሰለምካ ሰበይትኻ ሰለምካ፣ ከምኡ ይትበል እዮም ዝብሉ። ከምኡ ይትበል፣ ከምኡ ይትበል። ለባም ወላዲ እንድሕር ኮይኑ ንጓሉ ናብራ ከግብራ ደሊ እንተኮይኑ እዚ ዝብለኪ ዘለኹ ኢሉ እዩ ዝመልሳ። ፈሎ ክዛረብ ከሎ እቲ በዓል ቤታ ይመልሶ። ሕጂ መገመቲኻ እዩ ሕማቕ ምዝራብ ከማን ኣብ ሽማግለ እኮ መገመቲኻ እዩ። ንሓዳርካ ጥራሕ ዘይኮነሲ ወላ ንመጻኢ ክንዲ ሰብ ኣኺልካ ክላታይ ክጠቅም ወደይ ቅድሚ ሕጂ ኣንሽንግሎ ከይድና ከምዚ ዝምልስ ዘይኮነን እዮም ዝብሉኺ። ሕጂ ክትጥንቀቕ ኣለካ። ኣመላልሳኻ ካብ በዓልቲ ቤትካ እያ ትጅምር። ንበዓልቲ ቤትካ ጥዑም እንድሕር ትምልስ ኮይንካ ኣይትኸይድን እያ በዓልቲ ቤትካ ካባኻ። ሕልሚ ይብለኪ ኣለኹ ኣይትኸይድን እያ። እግረይ ንዓይነይን ስኢነ ዘይትኸይድ ትርሓስ። እንታይ ኮይና ኣይትኸይድ? ጽብቕቲ እንድያ ትርሓስ። ብልቢ እየ ንተኣማመነላ መልክዓ እብለኪ ኣለኹ። ብዝኾነ ዓይነት ዝወጻ እበር ጓል ኣንስተይቲ ዘለዋ ኣይኮነትን። ጽብቕቲ እያ በዓልቲ ቤተይ። ግን ኣታሕዛይ ናተይ እንድሕር ጥዑይ ኮይኑ፣ ኣብ ኣመላልሳይ እንድሕር ምዕሩይ ኮይኑ፣ ምስኣ እቃዶ ኮይኑ ክትከይድ ትኽእል ዶ ካባይ? ኣይትኸይድን። ኣይትኸይድን እያ፣ ኣይትኸይድን እያ። ክትከይድ እንድሕር ኮይና ኣብ ኣመላልሳ እዩ፣ ካብ ቃል እዩ ዝጅምር እቲ ሕማም። ደሓር እዩ ኢድ ወስ ዝብል እኮ። ቅድም ቃል እዩ ዝቐትል። ሕጂ ነዚታት ክስታይ ኣረኣኢኻ ብዘይ ቀልዓለም እብለኪ ኣለኹ። ብዚ ናይ ሎሚ እዞም ነዚ ኣነ ሕጂ ነዞም ኣብዚ ሃገር ኣብዚ ውሽጢ ዓድና ዘለዉ ገለ መለ ብዙሕ ኣይ ክስታይ ኣይገብሮን እየ። ምኽንያቱ ባይታ ስለ ዘለዎም ወላ እቲ ኮማዊ ቤት ፍርዲ ገለ ክትቀርቢ ከለኻ ሕጂ ግዜ ይህበካ እዩ። ተዓረቕ እዩ ዝብል። ተዓረቕ ሽማግለ፣ ኣይትሕመቑ፣ ቀጽሉ፣ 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 ቀጽሉ። ምስ ነውሐ ሽዑ ባዕሎም ይዕረቑ። ንዕርቂ ዘቐድም ጽቡቕ እዩ። መጽእ። እቶም ናይ ደገ ግን ዝዕድላት ዘይብሎምን የብሎምን እኮ። እንካን ሃባን እያ እታ ሕጊ ናይ ደገ እኮ። ዋላ እቶም ጸዓዱ እኳ ንሕና ክንፍሪ ይደልዩ ኢና እዮም ክርዳእኪ ዘለዎ። ንሕና እንድሕር በዚሕና እኮ ክንዕብልሎም ኢና። ንሕና ሓያላት ኢና ክትፈልጢ፣ ብፍላይ ንሕና ኤርትራውያን ሕይል ኢልና ኢና። ምክንያቱ ዘርኢ ናትና ቀሊል ከይመስለኪ ኣይገድፍን እዩ እንዳቦኡ። ስለ ዘይገድፍ ኣብኡ ከማን ኣነ ከም ተክኒክ ክጥቀሙልና ከይኮኑ ብል ወረቅ ተፋትሑ ኢሎም ልእኩልካ ኮኑ መን ኣምኖም እዚኦም። ሕጂ ብኸምኡታት ገለ ክስታይ ትርእዮ እቲ ባይታ ክረኽቡ ከለዉ ግን ኣነ ብዘይ ቀልዓለም ከምዚ ልብኻ ትኸዶ ገለ እንተትኸውን ነይሩ ከይደ ኣብ ኩሉ ዓዲ ምዓረቕክዎም። ፍቱሕ ዝበሃል ክርኢ ይደሊን እየ። ክተዓረቕ ኣለዎ ሰብ፣ ክፋቐር ኣለዎ ሰብ፣ ክፋቶ ኣለዎ ከዓ ሰብ። ብፍላይ ኣብ ስደት ኮይንካ ሲ እንታይ መኸዲኻ ኣብ ስደት? እንታይ እቲ ዕላማኻ? ንመን ኢልካ ዲኻ ተሰዲድካ? ንበይንኻ እኮ ኣይኮንካን ተሰዲድካ። ንዓይ፣ ንዓኺ፣ ነቡኡ፣ ነዲኡ፣ ንሃገሩ፣ ንህዝቡ፣ ንኹሉ እዩ ዝጠቅም ትብኡ ዘሎ። ምክንያቱ ንሕና በዘራርባና ዝኾነ ካብ ላዕለዋይ ኣካል ስጋዕ ታሕተዋይ ኣካል ኣብ ደገ ዘሎ ህዝብና ከይበለ ዶ ከይዲ? ኣብ ውሽጥን ኣብ ወፃእን ዘሎ ህዝብና እዩ ዝብል ዝኾነ መራሒ። ምክንያቱ ክብሪ ይህቦ። ምክንያቱ ንሱ እዩ ነዛ ዓዲ ዝሕዛ እኮ፣ ንሱ እዩ ዘጽንዓ፣ ንሱ እዩ ጽኒዑ ከዓ ሒዝዋ ዘሎ። ግደ ሓቂ ተመጺእኪ ተረዲእክኒ? ነዚ ከምዚ ዓይነት ነገር ከዓ ኣብቲ ማሕበራዊ ናብርኡ ብኩሉ ዓይነት ሸነኻት ሽማግሌታት ገይሮም ድዮም ኣብ ነፍሲ ወከፍ ምሽ ከምዚ ናይ ኮማት ኣለዉ። ከምኡ ከዓ ሽማግሌታት ዝዓርቁ ተትገብሩ ኣነ ምደገፍክዎ ክነግረኪ። ምደገፍክዎ። ዋላ ኣብዚ ኮይንና ብቴሌፎን ምስኦም ምተላዘብና። ምስኦም ምስ ዓቕምና መበርከትና ማለት እየ። ምክንያቱ ኣብ ዓለም ዓይነ ስውር እንታይ ትደሊ ትልኪ ብርሃን ጥራሕ እዩ ዝብለኪ። ተረዲእክሎ? ፍትሕ ኣይብለክን እዩ። ብርሃን ጥራሕ እዩ ዝደሊ። ሓቀይ ዶ? እዋ። እስኻ ግን ዓይኒ ሂብካ፣ እግሪ ሂብካ፣ ብርኪ ሂብካ፣ ሓንጎል ሂብካ፣ ባይታ ሂብካ፣ ገንዘብ ሂብካ፣ እንጀራ ሂብካ፣ እንታይ ደኣ ክበካ ትጽበ? እንታይ ትደሊ ድሕሪኡ? ጥዑይ ሓዳር ትደሊ። ጥዑይ ሓዳር ተሂብካ ኸ ክትከናኸኖ ትደሊ። ትከናኸኖ ከ ኣለካ። ተጠንቂቕካ ተሒዝካያ ሽዑ ኣይመጽእን እዩ። ዝኾነ ዓይነት ጸገም ኣይመጽእን እዩ። ምኽንያቱ ንኣምላኽ ተመስገን ምባልካ ጸጋ እዩ። ብዘይ ቀልዓለም ኣነ ክነግረኪ። ምኽንያቱ ትሕቴኻ ምርኣይ ዝመስልዎ ነገር የለን። ኣነ ትሕተይ እኮ ኣሎ። ትሕተይ መን እዩ እንተኢልክኒ፣ እቲ ንነብሱ ዘይፈልጣ ጥራይ እዩ ትሕተይ። ኣለዉ ትሕተይ መሊኦም እዮም ዘለዉ። ሕጂ ወዲ ከረን እግሪ ይብሉን ዓይኒ ይብሉን ገለ፣ ከምኡ ኣይኮነን። ነብሱ ዘይፈልጥ ተኾይኑ ትሕተይ። ኣነ ነብሰይ ፈልጠ እየ። ከም ዝዓወርኩ ፈልጠ እየ። ከም ዝሰንከልኩ ፈልጠ እየ። ስለ ዝፈልጣ ኸ እየ ተቐቢለያ ነታ ስንክልና። ስለ ተቐበልኩዋ ኸ እየ ዝነብር ዘለኹ። ሓቀይ ዶ? እንድሕር ነዚ ትነብር ትደሊ ኮይንካ ኸኣ ንስኻ ፍለጣ። ነብስኻ ፍለጣ። ነብስኻ ተዘይፈለጥካያ ትሕቲ ወዲ ከረን ኢኻ። ታሕቲ ኢኻ። ዓይኒ የብልካን፣ እግሪ የብልካን፣ ኢድ የብልካን። ኣይፈለጥካያን ነብስኻ። እንድሕር ነብስኻ ዘይትፈልጥ ኮይንካ ስቕ ኢልካ ኢኻ ክትጋጮ እኮ። ምስ ዝኾነ ኢኻ ክትጋራጮ ኸኣ። ክትፈልጣ ኣለካ ነብስኻ። እንታይ ኢኻ ዘበሳጭወካ ዘሎ? እንታይ ዘሕርቐካ ዘሎ? ምስ በዓልቲ ቤትካ ኹን፣ ምስ ሓውኻ ኹን፣ ምስ ሓፍትኻ ኹን፣ እንታይ ኢኻ ትቑጣዕ ኣለኻ? እንታይ ስለ ዘይዓገብካ ኢኻ? ሰልዲ ዕገብ ድዩ? ኣይዕገብን እዩ። እንታይ ኢላ ይትዕገብ? እንጀራ ይትዕገብ። በሊዕካ ተመስገን ትብል ኢኻ እንጀራ። ሰልዲ ንስቕ ኢልካ ክትእክቦ እዩ ዘሎ። ከምኡ ኣይኮነን። ሕጂ ንስኻ እንታይ ዓይነት ጎኒ ንዓኻ ዒሕ ዘብለካ? ኣነ ሕጂ ብልበይ ይብለካ ኣለኹ፣ ልዋም ጓለይ ይሓስብ እንድየ ብገሊኡ ፈሎ ኸይድ። ሕጂ እቲ ዘየድልየኒ ክመጸኒ ከሎ ኣብቲ ኣእምሮይ ቀጥታ እየ ዘቋርጾ። ወይ ሓፍ ኢለ እየ ኣብ ካልእ ቦታ ዝቕይር። ጠዋሊ በኒኑ ዝጠፍእ እቲ ክፉእ ነገር። ክፉእ ነገር ካብ ጥቓኻ ክርሕቕ ኣለዎ። ሕጂ እንታይ መስለኪ፣ ብደገ ሕጂ በይና ኣብ ሓንቲ ገዛ በይኖም ኮፍ ይብሉ። በይንኻ ስለምንታይ ኮፍ ትብል? እንድሕር እታ በይንኻ ተጨንቐካ ኣለያ፣ ሰብ ግበረላ። መጻምድቲ ግበር። መጻምድቲ ኣይደልየኻን፣ ካልእ ጀምዓ ግበር፣ ኣዕሩኽ ግበር፣ ዘስሕቑ ግበር። ጭንቂ ጥራሕ ዘዕልል ዓርኪ ተሊካ፣ ተፈንተትካ ወይ ኣርሞ። ግደፎ ጭንቂ እዚ ንዓይ ኣይሰርሕን እዩ ምሳይ ይበል በሎ። ንዓይ ኣነ ሕጂ ዘይርእዮ ሓደ መጺኡ፣ ፕሩስሊ ከራተ ገይሩ ዝገበሮም ሎሚ፣ ከምዚ ገይሩ ዋ፣ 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 ዋ ኣቢሎም። ሕጂ ስለ ዘይርእዮ፣ ዋ ዝገብሮም ዘሎ፣ ዋ ዝኾኖም ዘሎ እንድሕር ኢሉ ንቴሌቪዥን ወሊዑ፣ ንዓይ እንታይ ከናውጸኒ እዩ፣ ክርእያ ኢለ ነታ ቴሌቪዥን ክምጠጥ እየ። ኣብ ደይ ዓቕመይ ይኸይድ ኣለኹ። ሓፍ ኢለ ገዲፈ እየ ኸይድ። ምኽንያቱ እሱ ርእዮ ኣሎ፣ ኣነ ይርእዮን እየ ዘለኹ። ከም ዝርእዮ ገይረ ክወስዶ እንተኾይነ ክርሕቕ ኣለኒ። ምዕሩይ ቴሌቪዥን የለ፣ ቪድዮ የለ፣ ኮፍ ኢሉ ምሳይ ዕልል ተሎ ግን ምዕሩይ ክኸይድ እየ ምስኡ እኮ። ክሰርዖ እየ ማለት እየ። ሕጂ ጭንቀት ባዕልኻ ኢኻ ተምጽኣ። ሕርቃን ባዕልኻ ኢኻ ተምጽኣ። ቁጥዐ ባዕልኻ ኢኻ ተምጽኣ። ክፋእ ባዕልኻ ኢኻ ተምጽኣ። ተንኮል ባዕልኻ ኢኻ ተምጽኣ። ፍቕሪ ከኣ ባዕልኻ ኢኻ ተምጽኣ። ሕውነት ከኣ ባዕልኻ ኢኻ ተምጽኣ። ኩሉ ባዕልኻ። ማንም ሰብ ቆሪሱ ዝወስደልካ ነገር የለን። ንጭንቀት ቆሪሱ ዝወስዳ ሰብ ተትህሉ ኩሉ ሰብ ምተጨነቐ። ፍሉይ ሰብ እምበይ ምተጨነቐ። ስለምንታይ ትጭነቕ? መን ኢኻ እስኻ? ኣበይ ኣለኻ? እንታይ ስለ ዝኾንካ ኢኻ ተጨኒቕካ? እንታይ ኢኻ መምጽኢኻ? ነብስኻ ሕተታ። ኣይትጨነቕ። ኩራዕ። ኣነ ሰብኣይ እየ ኢልካ ንነብስኻ ፈክረላ። ስብእነትካ ኸኣ ርኢ። መስተ ተብዝሕ ተለኻ ኣቋርጾ። ሽጋራ ተሎ ግደፎ። ባእሲ ተዘውትር ተኾንካ ፍቕሪ ፍቶ። የለን ሽዑ ጭንቀት እኮ። ትርድእኒ ኣለኺ ዶ ልዋም? የለን። ኣብ ሓዳር ምጺ፣ ንሱ እዩ ዝመጽእ። መዓልኪ በላ፣ ቀድማ፣ ፍቕረይ በላ፣ ህይወተይ በላ፣ ናተይ በላ። እእምና ከማኻ ምዃነት፣ ኣካልካ ምዃና ግለጸላ። መጸኪ ጭንቀት ምሳኣ ባእሲ መጽእ? ኣይመጽእን። ኣነ ፈትወኪ እየ፣ ነፍቅረኪ እየ፣ ነኽብረኪ እየ እንዳበለኪ ክትባእስዮ ትኽእል፣ ክትጸፍዕዮ ትኽእል? ኣይትኽእልን። ተረዲእኪ? ተጎምጺጹ መጺኡ ጃኬቱ እንድሕር ድርብየልኪ ኮይኑ ብገጽኪ ግን ኣይትቁጥዕን? ወይ ብደገ መጺእኪ ቦርሳኺ ትድርብይሉ ተኾይንኪ እግሩ ኣየቆጥዖን? ልክዕ። የቆጥዖ። የቆጥዖ። እቲ ልዙብ ቃል እንድሕር ሂብክዮ ግን ሓፍ ኢሉ ይቕበለኪ ንሱ። ክርድኣኪ ዘሎ። እሱ ኸኣ እቲ ህይወት ዘምጽእ ማለት እዩ። ፍቕሪ ባዕልና ነምጽኣ፣ ባዕልና ነጥፍኣ። ክነግረኪ። ብሓደ ወገን ከኣ ኣይትበቁልን እያ ፍቕሪ። ብክልቴኻ ክትከውን ኣለዋ። ምዕሩይ ክትከይድ ኣለዋ። ሕጂ ገሊአን ጽቡቕ ንሰብኣየን እንድሕር ሃኒ መዓረይ ገለ ብሎ ኮይነ፣ ዋይ፣ ለመጭ እያ እዛ ጓል ክስቶስ ብላ። ከምኡ ኣይኮነን። ክብሪ እዩ። ንዓ ሃኒኣ እዩ። መዓርኣ እዩ። ረዲኣትኪ ኣላ? እወ። ንዕኡ ኸኣ ንሱ፣ እሱ እዩ ባህታ ዝቦ። ንዕኡ ኸኣ እሱ እዩ ባህታ ዝቦ። ተረዲእኪ ኣሎ? እወ። በባህታ በዓልቲ ቤትናስ ዘይንፈልጥ ኣይኮናን። በዓል ቤትኪ እንታይ ዓይነት መግቢ ደስ ዝብሎስ ትፈልጢ ኢኺ ልዋም። እወ። ሓቀይ ዶ? ወዲ ተባዕታይ ከኣ እንታይ ባህ ብላ ጓል ኣንስተይቲ ከኣ ይፈልጦ እዩ። ስለ ዝፈልጦ ሕጂ ንሕና እዝን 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 ኢልና ተወሳኺ ኢና ንህብ ዘለና። እቶም ምንኣስና ካባና ዝንእሱ ትሕቴና ዘለዉ ደኣ እና ንምዕድ ዘለና፣ ነቶም ካባና ዝዓብዩ ኣይኮናን እኳ ንምዕድ ዘለና። ክርድኣኪ ዘሎ ልዋም ጓለይ። ኣነ ሕጂ ነዞም ትሕተይ ዘለኹም ምንኣሰይ ዘለዉ ከከክንዲ ክንዳይ ዝኾኑ እየ ክምዕድ ዝኽእል እምበር፣ ነቶም መዕበያ እኳ ዋላ ኣብ ሕጊ ከማን ፍቑድ ኣይኮነ። ኣነ ክፈርዶ ኣይክእልን እየ ዳኛ ኮይነ። ነቲ መዕበያ፣ ነቲ ወዲ 60 ወዲ 70 ዓመት ከመይ ገይረ ንክፈርዶ ክእል ዳኛ ኮይነ? ኣይፈርዶን እየ፣ ምኽንያቱ መዕበያ እዩ ስለ ዝኾነ፣ ኣቦይ ስለ ዝኾነ፣ ንሱ እዩ ዝምዕደኒ። እሱ እዩ ዓለም ክንደይ ቅድመይ ክንደይ ይርኢ ዘሎ። ነቲ ነዊሕ ዝረኣዮ ተመክሮ ክበኒ ጽን ኢለ ሰምዖ። ጽን ኢልና እንድሕር ሰሚዕና፣ ጽን ኢልና ክብረት ሰብ ተፈሊጥና ከ ክነግረኪ፣ ኣነ ብዘይ ቀልዓለም እዚ ኤሪትሪያን ሜድያ ኔትወርክ ብዙሕ ነገር ለውጢ ምጽእ ከም ዘሎ እርኢ ኣለኹ። ደቆም ምስኦም ምስ ሓዳር መብዛሕትኦም ኣነ ሕጂ ብዘይ ቀልዓለም ልዋዮም በዚ ኣጋጣሚ እዚ ክገልጾ፣ ምስ በዓልቲ ቤቶም ኮይኖም ክድውሉለይ ከለዉ ዝሕጎሶ ታሕጓስ ፍሉይ ይብለኪ ኣለኹ። ክንድዚ ወሊድና ክብሉኒ ከለዉ፣ ክንደይ ሽግር የሕሊፍና፣ ክንደይ ነቲ ፍቕሮምሲ ክንደይ መስዋእቲ ዝኸፈሉ ዘዕልሉኒ ኣለዉ ክነግረኪ። ንዓ ንኽረኽቡ ክነግረኪ። እዚ ደስ ዝብለካ እምበር፣ ኣነ ተፋቲሐ በዚ ብዘይጠቅም ክብለኪ ከሎ ኣይትሓርቅን? ተሓረቕ እባ። ንኽልቲኦም መቐጥቀጥክዎም ከይደ ኣብታ ዘለዎ። ንኽልቲኦም ብዘይጠቅም እሞ ኸ፣ ብዘይጠቅም። እሞ ካብ ቀረባ ከለዉ ክነግረኪ። ከም ደቀይ እየ ምገናሕክዎም። ክቕጥቅጦም ክብለኪ ከለኹ ምገናሕክዎም እዩ። ብኢደይ ክሃርሞም ማለት ኣይኮነን። ብዘረባ ክቕጥቅጦም ማለት እዩ። ከረድኦም ማለት እየ። ተረዲእክኒ ኣለኺ? ትበሃላና ንሱ እዩ። ንኸምዚ ዓይነት ገይረ ምገለጽክዎም እሞ ልዋም ጓለይ። እንድዒ ሎሚ እንድዒ ዘረባ ኣበርቲዐ ኣለኹ። ናፊቕናዮም ከ ቀኒና። ኣበርትዐካ። ናፊቐዮም ቀኒየ ሕጂ። ምስ ከምኡ ኣብዚ ዝመጽእ ዘሎ ኸኣ ሓይልና ናብ ስውኣትና ክንከይድ ስለ ዝኾንና፣ ምስ ከምኡ ኸኣ ናብራናን ሓዳርናን ተማዕሪና ኸኣ ነቶም ስውኣትና ዝፈትውዎ ብልቢ እብለኪ ኣለኹ። ሕድሮም ተተግቢሩ ዝበሃል ኩሉ እዩ። ናይ ሃገር ጉዳይ፣ ናይ ዞባ ጉዳይ፣ ናይ ገለ ጉዳይ፣ ናይ ገለ ጉዳይ ዘይኮነ፣ ካብ ውልቂ እያ ትጅምር ናይ ስውእ። ኣነ ክስዋእ ከለኹ ንሃገር ልዋም፣ ሓደ፣ ሓደ፣ ሓደ ኩሉ ብፍቕሪ ተሓቋቒፉ ክሓድረለይ ኢለ እየ ነታ ናጽነት ኤርትራ ከረክብ ኢለ ዝስዋእ እምበር፣ እንድሕር ንስኹም ዘይትፋቐርሉ፣ ለይትን መዓልትን ህውከት ትገብርሉ ኮይንኩም፣ እንታይ ይዓበስ መስዋእተይ ማለት እየ። ሕጂ ምስ ከምኡ ተኣሳሲረ ነቲ ናብራን ሓዳርን ኣብ ደገ ዘሎ፣ እቶም ንፉዓት ኣለዉ፣ ለይትን መዓልትን ዓበይቲ መካይን ዝዝውሩ በዓል ኣሜሪካ፣ ኣብ ብዙሕ፣ 16 ሰዓት ዝሰርሓ ኣለዋ። ኣብ በዓል እዚ ኣይዋ ዝበሃል ቦታ ኣለካ ሕጂ ናይ ስጋ ገለ ዝሰርሕሉ፣ ዝሓርድሉ ገለ ናይ ኣሜሪካ ገለ መለ ብዙሕ ህይወት ከም ዘሕልፉ፣ ሳላ እዚ ኤሪትሪያን ሜድያ ኔትወርክ ምስ ህዝብና ስለ ተራኸብና ብዙሕ ነገርን ብዙሕ ጥበብን ብዙሕ ፍልጠትን ልዕሊኦም ንሕና ፍልጠት ፈሊጥና። ክገርመኪ ኣነ ናይ ብሓቂ እየ ነቒሐ ክነግረኪ፣ ሕጂ እየ ነቒሐ፣ ሕጂ ነቒሐ። ምኽንያቱ ብደረጃ ዓለም ስባ ይዝረብ እዩ ክብል ጀሚረ። ቀደም ኣነ ብጀካ ድሮ በገዛውትኻ ብገለ ካልእ ኣይትዛረብን ኢኻ ነርካ ኖ። ሎሚ ግን ምስ ህዝብና ለዋህ ምስ ምዃኑ ብዙሕ እቲ ካብ ሙሉእ ዓለማት ትረኽቦ ርእይቶን ሓሳብን ሓበሬታን ብጣዕሚ ደስ ዘብል እዩ። ብመንጽሩ ኸኣ ተመሪዖመን ናብ ካልእ ገለ ዝኸዳ ንሶም ከምኡ ተመሪዐንኦም ከብቅዓ ናብ ካልእ ዝኸዱ ዋእ እንድዒ ሓደ ናብ ልቦም ምምለሶም። ካልኣይ ነገር ከኣ ጽኑዓት ምዃን ንኹሉ እዩ ዘዕውት። ጽንዓት ኣብ ሓዳርካ ጥራሕ ዘይኮነ ኣብ ኩሉ ምንቅስቓስካ ጽኑዕ እንድሕር ኮንካ ኣብቲ ዝደሊኻዮ ዕላማ ከም ትወቅዕ ኣነ ኣይጠራጠርን እየ። ኣይጠራጠርን እየ። ምኽንያቱ ዋላ ወልፍታት ተሊካ ይሕደግ እዩ። ብዘይ ቀልዓለም ይሕደግ። ምኽንያቱ ኣነ ሓንቲ ዕላል ከዕልለኪ ብቐዳማይ ከረን ምስ ከድኩ ዝፈትዎ ሰብኣይ ኣለኒ ምኽሪ ዝበኒ ኣያይ ንዓይ ዓብይ ማለት ንዓይ ብ20 ዓመት ገለ ዓብየኒ እዩ። እዋ። ግን ፈትዎ ከምዚ መሰታ እየ ዝርእዮ ምስኡ ስለ ዝዓበኹ። ከይደዮ ከመይ ኣለኻ ኣቦይ ክስቶ ኢለ እቲ ሽም ኣየድልየናን እዩ። ክልተ ደቁ ደገ ኣለዉ ልዋም ጓለይ። ሕጂ ዋ ሰምየሉ ነቲ ዓብይ፣ እቲ ዓብይ ንዓይ ክንዳይ። ከመይ ኣለኹ እስቲ ዓርከይ ኢለዮ። ዋ ይድውል ኢሉኒ። ቀጻሊ ድውል ኢለ ሰንቢደ ሕጂ ነ። እወ ድውል እዩ፣ ቀጻሊ ድውል። ዋ እንታይ ደኣ ኾንካ ቀጻሊ ድውል ኢልካዮ ኢለዮ። ዘይድውሉ ኣለዉ ኢሉኒ። ካብቶም ዘይድውሉ እዚ ናተይ ዝድውል ሓይሽ ኢሉኒ። ንኽሰድድ ኣይትሕሰብዮ ማለት እዩ። እቲ ንእሽተይ ግን እንሀለ ኣድሓኖም ወደይ ኣኣልየና ኣሎ። እዛ መረባዕ ከማን መሰኩዒና ሰሪሕልና ጽቡቕ ኣለና ናይቲ ንእሽተይ ኢሉኒ እሞ፣ ሕጂ እንታይ ትመሃር እንተ ኢልክኒ ካብዚ፣ ወላ እታ ምድዋል ንስድራ ቤቶም ዝኸልኡ ከም ዘለዉ እየ ዝመሃር ኣነ ሕጂ። ክርድኣኪ ዘለዎ። እታ ደሃይ ወላዲኻ እንታይ ይደሊ? ድምጽኻ እዩ ዝደሊ እኮ። ሰልድኻ ካልእኻ ደሓር እዩ ዝደልዮ። መእለዪ ግቡእካ እዩ። ክትገብር ግቡእካ እዩ። ብዘይቀልዓለም ክነግረኪ። እቲ ቀንዲ ዘድሊ ግን ድምጽኻ። መጀመርያ ከመይ ኣለኻ ባባ፣ ከመይ ኣለኺ ማማ። ቀደም ኣነ ሕጂ ከመይ ይመስለኒ ነይሩ መሲልኪ? እንታይ ኮይኖም ዘይድውሉ? ገለ እቲ ካርዲ እቲ ገለስ ክቡር መስለኒ ነይሩ። ከምዚ ሕጂ ዘዕልልኒ ዘለዉ ግን ካብ ቁሩብ እንድሕር እታ ሲም ካርዲ እንድሕር እንታይ እያ ትበሃል ገለ እታ ካርዲ ድሕር ገዚእካያስ ሓያል ትዕልል እያ። ሕጂ ድውል ቢልካ ነዴኻ፣ ድውል ቢልካ ንሓማትካ፣ ድውል ቢልካ ንኹሉ ቤተሰብካ ከመይ ኣለኹም እንተኢልካ ኣይጽላእን እያ። ክነግረኪ ኣይጽላእን። ልዕሊ ኩሉ ደሃይ እንድሕር ዘይጥዒምካ ኸኣ ኣገት ቢልካ ኣነ ከምዚ ከምዚ ስለ ዘይጠዓመኒ እምበር ንዓኹም ዘይከውን ኣይኮንኩን ምባልካ ዝመስልዎ የለን። ንሕና ምኽንያቱ ብዝኾነ ዓይነት መለክዒ እንድሕር ርኢናዮ፣ ክብደት ናቶም መወዳእታ የብሉን። ተሰዲዱ ደቂሱ ዝሓድር የለን። ተረዲእኪ ኣሎ? ንሕና በጥ ኢልና ንሓድር ኣለና። ተሰዲዱ ግን ጽባሕ ከምዚያ፣ ሰዓት ክንድዚያ፣ ሓንቲ ደቂቕ ሓንቲ ሰዓት ተብኪሮም ካብ ሰዓቶም ካብ ስርሖም እንታይ ከም ዘጋጥሞም እሶም እዮም ዝፈልጥዋ እኮ። 16 ሰዓት ክትሰርሕ ደኣ ቀሊል ይመስልክ? ከቢድ እኮ፣ ከቢድ። ርድረ ስጋዕ ዝብሎም ኣብራኾም ማለት እኮ እዩ ክርዳእክ ዘሎ። ሕጂ ኸኣ ምስ ኩሉ ረኣይና እቲ ዘሎ ህይወት ኣመዓራርዮም፣ እቲ ዝመጽእ ሽግራት ጸኒዖም መኪቶም ንኹሉ እንድሕር ከይዶሞ ኩሉ ምዕሩይ ክኾነሎም እዩ እሞ ኣነ ኸኣ ሰቲ ክኾነሎም እየ ዝምነ። ኣሜን። ሰቲ ክኾነሎም እምነ። ከም ትምኒትካ ይኹነሎም። ኣሜን። ሕራይ በል ኣብ መወዳእታ፣ ኣብ ቅንያት በዓል 20 ሰነ ክኸውን ምርኻብና ኣብ ዝመጽእ ማለት እዩ። ብኸመይ እንተዝበዓል ደስ ብለካ እስከ ንስኻ ብውልቅኻ? ኣነ ሕጽር ዝበለ። ኣነ ብሕጽር ዝበለ ልዋም ጓለይ ርቡሕ እንተዝኸውን ነይረ ብዘይ ቀልዓለም እየ ዝብለኪ ዘለኹ። ነቲ ወዲ ስዉእ ወይ ነታ ሰለስተ ኣርባዕተ ሰብ ዝኸፈለት ገዛ፣ ወላ ነታ ዘይከፈለት ብጸገም ተኾርምያ ድራር እለት ቁሩብ ዝጽግማ ወይ ገለ ሽግር ዘለዋ ሽምዓ ምስኦም ኮይነ ሽምዐ ኣብርሄ ቁሩብ ተን እጃመይ ዘለዋ ኣበርኪተ ክውዕል ደስ ምበለኒ። ምኽንያቱ ሕድሪ ስዉኣት ጽጉም ክርኢ የብሎም። ጸገም ዝበሃል ክረኣይ የብሉን። ብሕድሪ ናይ ስዉኣት ከምኡ እዩ። ሰብ ክጽገም የብሉን። ዝኾነ ስዉእ ሰብ ክጽገም የብሉን ኢሉ እዩ ወዲቑ። ነዛ ሓላል መሬት እዚኣ ክወድቕ ከሎ ሰብ ክጽገም የብሉን ኢሉ እዩ። እሶም ስለ ዝወደቑ እኳ እና ባምቡላ ጌርና ንኸይድ ዘለና። ዋላ እቲ ብራኽናን ኣእጋርናን ምስኦም ይሃሉ፣ ሓደ ኣካል ናይ ስዉኣት ስለ ዝኾንና ንሕና ብዘይ ቀልዓለም ለቅለቑ ስዉእ ጽጉም ክርኢ ዝደሊ ስዉእ ኣሎ ኢለኒ ኣይኣምንን እየ። ምኽንያቱ ከይበልዐ ከይሰተየ ብጥሙይ ከብዱ፣ ብዕሩቕ ዝባኑ፣ ብጭልቁዕ መዓንጥኡ እዩ ነዛ መሬት እዚኣ ተሓቒፍዋ ደቂሱ ዘሎ። ቀሊል ከይመስለኪ። ሕጂ እቲ ዘለዎ ነቲ ዘይብሉ እንዳተኻፈለ፣ ነቲ ሽጉር ዘሎ እንዳተኻፈለ፣ ነቲ ጽጉም ዘሎ እንዳሓገዘ ተዝኸይድ፣ መዓልቲ ስውኣትና ድምቀት ዘለዎ ኮይኑ ምተሰምዓኒ። ሕድሮም ከኣ ምፍላጥ። ብዘይ ቀልዓለም እብለኪ ኣለኹ። እዞም ኣብ ደገ ዘለዉ ኣነ ብጣዕሚ እየ ዝሕጎስ ብኦም። ሕድሪ ስውኣቱ ዘይፈልጥ ኤርትራዊ የለን። ኣነ ክነግረኪ፣ ሕድሪ ስዉእ ምእማን። ኤርትራ ናይ መን እያ? ናትካ ምዃና ምእማን። ናትካ። ነፍሲ ወከፍ ኤርትራዊ ናቱ እያ እዛ ሃገር እዚኣ። ነፍሲ ወከፍ ኤርትራዊ፣ ነፍሲ ወከፍ ገበላ ሓደ ስዉእ ኣለዋ። ሓደ ስዉእ ካብ ሃለዋ ዝኾነት ገበላ፣ ዝኾነ መሬት፣ ዝኾነ ሜትሮ እንታይ ደኣ ክንገብር ኣለና? እቲ ስዉኣትና ዝደልይዎን ዝበህግዎን ስዉኣትና እንታይ እዩ? ዓሌትን ዓሌትነትን ዘይምዝውታር፣ ሕማቕ ነገር ዘይምሕሳብ፣ ንሃገርካ ኣሕሊፍካ ዘይምሃብ፣ ኩሉ ነገራት ብምዕሩይ ምኻድ ይብል። ምኽንያቱ ቀደም ኣብ ሜዳ ስታይ ዝበሃል ነይሩ መሲልኪ ልዋም ጋለይ ዋዛ ክኾነኪ። ተጋድለ ህዝባዊ ግንባር ንዝኾነ ነገር ብጥንቃቐ እዩ ዝኸዶ ነይሩ። ዘይቀልዓለም እብለኪ ኣለኹ። ሕጂ፣ ወልደገባታት፣ ወልደገባ ማለት ሃገሩ ዝጠለመ እዩ። ዝኸሓደ እዩ። ነቲ ወልደገባታት ወፍሪ ገይሮም። በዛ ዓንሰባታት እዩ ወፍሪ ገብሩ፣ ህዝባዊ ግንባር ድብያ ገይሩ ዳርጋ ኩሎም የትርፎም። ክልተ ድዮም ሰለስተ ይመልቁ ካብታ ውግእ። ሓደ ሰብኣይ ብማሕረስ ጸኒሑ ዝሓልፍ ዝነበረ ምጽእ ብልዎ እሶም እቶም ወልደገባ። ኣቦ መርሓባ፣ እዛ ሻዕብያ ትበሃል ወይ እታ ህዝባዊ ግንባር ኣበይ ንረኽባ? እንዴ በዛ ኲናት ዝጸንሓ ሰብ ዝወጽእ ነይመስለኒ ኢልዎም። ትርድኢ ኣለኹ ዶ? እወ፣ እወ። በዛ ውግእ ዝወዓለታ ቦታ ሲ ሰብ ዝወጸ እኳ ነይመስለኒ። ምኽንያቱ ረኺብካያ ውዒልካ ኢኻ፣ ስለምንታይ ኢኻ ንዓይ ትብለኒ ዘለኻ ይብሎ ዘሎ እቲ ሰብኣይ። ተረዲኣትኪ? ሸዓ ዘይትዛረባ ንዓኣ እንዲ፣ እ? እሳ ጎያቶ እዩ መሊቑ ሃዲሙ ኣመጺኡ ዘሎ። ንዑ ግን ስቪል ስለ ዝኾነ ድንድኖ ኣሎ ማለት እዩ። ተረዲኣትኪ? ሕጂ ኸኣ ስውኣትና ክትፈልጥዮም ዘለኪ ንዝኾነት ዓይነት ነገር ኣይቅበልዋን እዮም። ንዝኾነ ክፋእ ነገር ንሃገርካ ኣሕሊፍካ ምሃብ፣ ንዓድኻ ኣሕሊፍካ ምሃብ፣ ወላ ንኸማይ ኤርትራዊ፣ ኣነ ክነግረኪ፣ ኣነ ዘሐጉሰኒ ናይ ኤርትራውያን እንታይ ደስ ዝብለኒ መሲልኪ? ሓደ ኤርትራዊ እንድሕር ተባኢሱ፣ እቶም ሰለስተ ኣርባዕተ በቲኣ ዘለዉ ኤርትራውያን ትም ኢሎም ኣይርእይዎን እዮም። ብድዕለሉን እየ ዝዛረበኪ ዘለኹ፣ ኣነ ደገ ኣይነበርኩን። ኩሎም እዮም ጎዮም ዝመፁ። ፍሉጣት እዮም ኤርትራውያን ክነግረኪ። ኣሕሊፎም ኣይብዎን እዮም ነቲ ናቶም። ናቶም ስለ ዝኾነ፣ ኣካሎም ስለ ዝኾነ፣ ሰብ ከፊሉ ከዓ ዝነብር ስለ ዝነበረ፣ ክርዳእኪ ዘሎ። ረዲክኒ ልዋመይ፣ ዘረባ ኣብዚሐልኪ፣ ስዋኣትና ከዓ እንታይ ደልዩ? ፍቕሪ ደልዩ። እዚ ንብሎ ዝፀናሕና ናይ ሓዳር ተጠማሚርና ክንከይድ ከለና ንዕኦም ዕርፍቲ ቦም እዩ። ንዝኾነ ዓይነት ነገር ውሕስነትና መን እዮም? ውሕስነትና ስዋኣትና እዮም። እዚ ካልእ ንብሎ፣ ካልእ ንብሎ፣ ነብዕሎ፣ ንሕጎሶ፣ ንድሰቶ፣ ንገለ፣ ገለ፣ ገለ መለ፣ ንዕኦም ከይሓዝና ኣይኮነን። ንዕኦም ደየዘክር እንድሕር ኮይኑ ኣይሃበና። ንዕኦም ደዘክር ግን ይምፅኣናን የተሓቋቁፈናን እሞ ብመንፅሮም ከዓ ክንነብር ኢና። ደሞም ከዓ ሓያል ስለ ዝኾነ ርግኣት ገይሩ ክነግረኪ ኩላ መሬት ወርቂ ክገብረልና እዩ። እንሻላ ንመን ኢልዎ። ኣሚን። ኣሚን። ሕራይ እሞ ኣብ ቀጻሊ ብሰላም የራኽበና ወዲ ኸረን። ሕራይ፣ ሕራይ፣ ንዋም ናይ ሽዑ ጋለይ። ሰብ ይበለና። ኣሜን፣ ኣሜን፣ ልዋም ጋለይ። ክቡራትን ክቡራን ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ወዲ ኸረን ከነካይዶ ዝጸናሕና ሕክያ ወዲ ኸረን ኣብዚ ክንዛዝም ኢና። ኣብ ቀጻሊ ብኻልእ ትሕዝቶ ብናይ 20 ሰነ ዝገልጽን ዘንጸባርቕን ትሕዝቶ ዘለዎ ክንራኸብ ኢና። ክሳብ ሽዑ ሰላም ቅነ።